ኃያል አደረከኝ፣ እየማርከኝ፣ እየማርከኝ፣ እየማርከኝ ብርቱ አደረከኝ። በልዑሉ አምላክ መጠጊያ መኖሬ፣ ሁሉም በሚችለው ጥላ ውስጥ ማደሬ፣ ይሄ ካላስመካኝ የቱ ያስመካኛል? መታመኛዬ ነህ ከእልፍ አስጥሎኛል፣ አስጥሎኛል። እንዲህ አድርጎ በአንደበቴ ምስጋና ወዶ አስጥሎኛል። እንዲህ አድርጎ ከአንደበቴ ምስጋና ወዶ አስጥሎኛል። እንዲህ አድርጎ ከአንደበቴ ምስጋና ወዶ አስጥሎኛል። እንዲህ አድርጎ ከአንደበቴ ምስጋና ወዶ። ሃሌሉያ። ራባጋዳራባሴ ኬቴሌቤዲያራባሴ። ኣሜን። ሃሌሉያ። ዝጸሮና ጎይታ ስምካ ይባረኽ። ሃሌሉያ። ሃሌሉያ። ማካታራባዲያራባሴ ኬቴሌቤዲያራባሴ። ሃሌሉያ። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኸለልካ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኸለልካ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ። ሃሌሉያ። ራባዳ ራባሴ። ጼርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናኸለልካ ደው ኢለ ኣለኹ ኣብቲ ህያው ቃልካ ተተኺለ ኣለኹ ኣብቲ ህያው ቃልካ። ኣይርስዖን እቲ ምሕረትካ፣ ኣይርስዖን ጅግንነትካ። ኣይርስዖን ተሓልዮትካ፣ ከይደክም ከይሕለል ኣጆኺ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ፣ ከምዚ ኸማኻ መን ኣሎ ንዓይ፣ ክንዲ ኩሉ ዝኾነለይ፣ ከምዚ ኸማኻ መን ኣሎ ንዓይ፣ ክንዲ ኩሉ ዝኾነለይ። ኣይርስዖን እቲ ምሕረትካ፣ ኣይርስዖን እቲ ፍቕርኻ፣ ኣይርስዖን ተሓልዮትካ፣ ኣይርስዖን ጉስነትካ። ክሳዕ ሽበት ሽምግልና ይስከመኒ ኣምላኸይ፣ ይኣምነካየ ምሉእ ዘመነይ፣ ሓዚልካ ሓንኪርካ ከም ተጓዕዘኒ፣ ናብ መፈጸምታ ከም ተብጽሓኒ፣ እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። ኣባ ዘብል ዕጫ በጺሑኒ፣ ኧረ ግሩም ርስቲ መጺኡኒ፣ ኣየ ክንደይ ተዓዊተ፣ እግዚኣብሔር ኮንካ ርስተይ። ኣየ ክንደይ ተዓዲለ፣ እግዚኣብሔር ኮንካ ርስተይ። ኣባ ዘብል ዕጫ በጺሑኒ፣ ኧረ ግሩም ርስቲ መጺኡኒ፣ ኣየ ክንደይ ተዓዊተ፣ እግዚኣብሔር ኮንካ ርስተይ። ኣየ ክንደይ ተዓዊተ፣ እግዚኣብሔር ኮንካ ርስተይ። ኣየ ክንደይ ተዓዊተ፣ እግዚኣብሔር ኮንካ ርስተይ። መን ኣሎ፣ ኣበይ ኣሎ፣ ይዛረብ ዘሎ፣ ብግርማን ብኽብርን ንየሱስ ዝመስሎ መን ኣሎ? መን ኣሎ፣ ኣበይ ኣሎ፣ ይዛረብ ተሎ፣ ብግርማን ብኽብርን ንየሱስ ዝመስሎ ኣበይ ኣሎ? መን ኣሎ፣ ኣበይ ኣሎ፣ ይዛረብ ተሎ፣ ብግርማን ብኽብርን ንየሱስ ዝመስሎ ኣበይ ኣሎ? ሃሌሉያ፣ ሃሌሉያ፣ ስምካ ይባረኽ። ሃሌሉያ፣ ካብ ዘለዓለም ዝፈጠርካና እግዚኣብሔር ስምካ ይባረኽ። ሃሌሉያ፣ ኦ ሃሌሉያ፣ ራባዳዳዳዳዳዳዳዳባንደሪበደደደ፣ ሃሌሉያ፣ ራባራባ፣ ሃሌሉያ፣ ኦ ይመስል ኣለው። ስምህን እዘምረዋለው፣ ዝናህን እዘምረዋለው። ኢየሱስ፣ ኢየሱስ እላለሁ። ያለምንም ነገር መኖር እችላለሁ። እሞ አይከብደኝም፣ ኖሬ አይቼዋለሁ። ግን ያላንተ ጌታ እንዴት እኖራለሁ? ግን ያላንተ ኢየሱስ እንዴት እኖራለሁ? ግን ያላንተ፣ ግን ያላንተ ጌታ እንዴት እኖራለሁ? ያለምንም ነገር መኖር እችላለሁ። ደሞ አይደንቀኝም፣ ኖሬ አይቼዋለሁ። ግን ያላንተ ጌታ እንዴት እኖራለሁ? ግን ያላንተ ኢየሱስ እንዴት እኖራለሁ? ግን ያላንተ፣ ግን ያላንተ ጌታ እንዴት እኖራለሁ? ሃሌሉያ፣ ሃሌሉያ፣ ስምካ ይባረክ። ሬባ ሳካታ ላባ ድያ ላባ ሴኬቴ ሌቤድያ ላባ ፕሬይ። ሃሌሉያ። ገና ከነምልኾ ኢና። ሃሌሉያ። ገና ክንዝምረሉ ኢና። ሃሌሉያ፣ ሃሌሉያ፣ ስምካ ይባረክ። ማካታ ላባ ድያ ላባ ሴ። ሃሌሉያ። ሬካናማ ሳንዳላባ ፕሮሻ ካቱላ ባዲያ ላባሴ። ሃሌሉያ። እስኪ ሽብሸባ ነዚ ጎይታ እዚ። ሃሌሉያ። ኢየሱስ፣ ኢየሱስ፣ ኢየሱስ ኢለ ጸዊዐ፣ ወዲ ዳዊት ኢለ ጨሪሐ። ሰሚዕካዮ ንድምፀይ፣ ሓጊዝካዮ ሓይለይ፣ ኣጽኒዕካዮ ስጉምተይ። ኢየሱስ፣ ኢየሱስ፣ ኢየሱስ ኢለ ጸዊዐ፣ ወዲ ዳዊት ኢለ ጨሪሐ። ሰሚዕካዮ ንድምፀይ፣ ሓጊዝካዮ ሓይለይ፣ ኣጽኒዕካዮ ስጉምተይ። ኢየሱስ፣ ኢየሱስ፣ ኢየሱስ ኢለ ጸዊዐ፣ ወዲ ዳዊት ኢለ ጨሪሐ። ሰሚዕካዮ ንድምፀይ፣ ሓጊዝካዮ ሓይለይ፣ ኣጽኒዕካዮ ስጉምተይ። ህይወተይ ምሳኻ ኣብ ህላውነትካ እናስተማቐረ ትጥዕም ድምፅኻ። ህይወተይ ምሳኻ ኣብ ህላውነትካ እናስተማቐረ ትጥዕም ድምፅኻ። እናጠዓመ ንኸይዶ፣ እናጠዓመ፣ እናጠዓመ ንኸይዶ፣ እናጠዓመ፣ እናጠዓመ ንኸይዶ፣ እናጠዓመ። ቀዲስካዮ ሓይለይ። ቀዲስካዮ ጸልማተይ፣ ሰሚዕካዮ ንድምፀይ። ሓዲስካዮ ሓይለይ፣ ቀዲስካ ጸልማተይ። ነቲ ኤጀሌ ኢደይ ምስ ዘርጋሕኩ፣ ግዜ ጸበባይ ናባኻ የውኩ። ብጥዑም ድምፅኻ ንልበይ ሸኺልዎ፣ በርቲዑ ክኽትል ሓይሊ ኣብዚሕዎ፣ ዘማህመነ ተስፋ የሐድስዎ። ብጥዑም ድምፅኻ ንልበይ ሸኺልዎ፣ በርቲዐ ክስጉም ሓይሊ ኣብዚሕዎ፣ ማዕበለ ህይወተይ የሐድስዎ። ምሳኻ፣ ምሳኻ፣ ምሳኻ የሱሰይ፣ ምሳኻ፣ ምሳኻ፣ ምሳኻ የሱሰይ፣ ኩልግዜ ጥዕመኒ፣ ይጥዕመኒ፣ ጥዕመኒ፣ ኩልግዜ ጥዕመኒ፣ ይጥዕመኒ። ኣነስ መቺኡኒ፣ ተመቺኡኒ፣ መቺኡኒ፣ ኣነስ መቺኡኒ፣ ተመቺኡኒ፣ ተመቺኡኒ። ምሳኻ፣ ምሳኻ፣ ምሳኻ የሱሰይ፣ ምሳኻ፣ ምሳኻ፣ ምሳኻ የሱሰይ፣ ኩልግዜ ጥዕመኒ፣ ይጥዕመኒ፣ ይጥዕመኒ፣ ኩልግዜ ጥዕመኒ፣ ይጥዕመኒ፣ ይጥዕመኒ። ኣነስ መቺኡኒ፣ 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 ኣነስ መቺኡኒ፣ ተመቺኡኒ፣ መቺኡኒ። መሊስካለይ ኢኻ እሞ፣ ኣነ ምስ ጸዋዕኩኻ፣ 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 ስለዚ እየ መመሊሰ ዘብዝሓልካ ምስጋና፣ ስለዚ እየ መመሊሰ ዘብዝሓልካ ምስጋና፣ ስለዚ እየ መመሊሰ ዝህበካ ምስጋና፣ ስለዚ እየ መመሊሰ ዘብዝሓልካ ምስጋና። መሊስካለይ ኢኻ እሞ፣ ኣነ ምስ ጸዋዕኩኻ፣ መሊስካለይ ኢኻ እሞ፣ ኣነ ምስ ጸዋዕኩኻ፣ ስለዚ እየ መመሊሰ ዝህበካ ምስጋና፣ ስለዚ እየ መመሊሰ ዘብዝሓልካ ምስጋና፣ ስለዚ እየ መመሊሰ ዝህበካ ምስጋና፣ ስለዚ እየ መመሊሰ ዘብዝሓልካ ምስጋና። በበረኻ ጣሻ ለተጠማ እርካታ ስትሆን አየሁ ኢየሱስ የኔ ጌታ። ጀርባህ ለደካማ ለበረታ ብርክ ሰጥተህ አደላም። ስምህ ብሩክ ይሁን፣ ስምህ ብሩክ ይሁን፣ ስምህ ብሩክ ይሁን፣ ስምህ ብሩክ ይሁን፣ ስምህ ብሩክ ይሁን። ለታላቅነትህ እቀኛለሁ፣ ለጌትነትህም እሰግዳለሁ፣ እሰግዳለሁ፣ እሰግዳለሁ። ኢየሱስ ጌታ ነው፣ ኢየሱስ ጌታ ነው፣ ኢየሱስ ጌታ ነው፣ ኢየሱስ ጌታ ነው፣ ኢየሱስ ጌታ ነው። እኔ ግን በላዬ ላይ ንጉሴ ሾሜያለሁ። አልፈራም እንደ ንስር በክንዱ እወጣለሁ። እኔ ግን በላዬ ላይ ንጉሴን ሾሜያለሁ። አልፈራም እንደ ንስር በክንዱ እወጣለሁ። ኩራት ኩራት አለ፣ ብኮራስ ምን አለ? እመካለሁ እኔ፣ እመካበታለሁ። አንበሳው ኢየሱስ ለኔ ሙሉ የለ፣ ወዳጄ ኢየሱስ ቤቴ ሞልቶት የለ። አንበሳው ኢየሱስ ለኔ ሙሉ የለ፣ ወዳጄ ኢየሱስ ቤቴ ሞልቶት የለ። እንዳንተ ያለ ከቶ የለምና በሰማይ በምድር ምስጋና ይብዛለይ። ቤተ ምስጋና ይብዛለይ። ዝማሬ ምስጋና ይብዛለይ። ቤተ ምስጋና እንዳንተ ያለ ከቶ የለምና በሰማይ በምድር አልተገኘምና ይብዛልህ ዛሬ ምስጋና፣ ይብዛልህ ዛሬ ምስጋና፣ ይብዛልህ ዛሬ ምስጋና፣ ይብዛልህ ነገ ምስጋና፣ ይብዛልህ ዛሬ ምስጋና፣ ዛሬ ምስጋና። እተን ዝሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እተን ዝመጻኽወን ኩለን ዓመታተይ ንሰን ይመስክራ ረድኤት ኣምላኸይ። ረዲኡኒ፣ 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 ሓይለ ሂቡ ኣበርቲዑ እስከ ባዕለይ፣ ባዕለይ ኣይበጻሕኩን፣ ኣብዚ፣ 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 ባዕለይ ኣይበጻሕኩን፣ ኣብዚ። ኣነ እሞ መን ኣለኹ? ኣነ እሞ እስከ ጣቕዒት። ኣነ እሞ እመን ኣለኹ? ኣነሲ እመን ኣለኹ? ኣነሲ እመን ኣለኹ? ኣነሲ እመን ኣለኹ? ኣነሲ እመን ኣለኹ? እስከ ጣቕዒት። ኣነሲ እመን ኣለኹ? ባዕለይ፣ ባዕለይ ኣይበጻሕኩን። ኣብዚ። ባዕለይ ኣይበጻሕኩን። ኣብዚ። ባዕለይ ኣይበጻሕኩን። ኣብዚ። ባዕለይ ኣይበጻሕኩን። ኣብዚ። ጣቕዒት፣ ጣቕዒት ምስ ሙዚቃ። ሃሌሉያ። ድምቕ ዝበለ ጣቕዒት ንጎይታ፣ ንዕልልታ፣ ጭብጨባ። ሃሌሉያ። ዕልልታ የለን ኣዴታት፣ ንጎይታ ክብሪ፣ ነዚ ልዑል፣ ነዚ ንጉስ ነገስታት። ሃሌሉያ። ጌና ከነምልኽ ኢና። ከምልኽ ዝተዳለወ ኣሎ ድዩ? እስከ ድምቕ ዝበለ ጣቕዒት። ሃሌሉያ። ሺካ ባህራማ ሲካቦ ኤና ማሳ ባሮ ቫዲ ማሸ ከረ በለ በለ ቦ ረባ ባባ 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 ሌዳ ዳ ዳ ዳ ዳ። ኢየሱስ ጎይታ እዩ። ሓደ ግዜ ሲ ያዕቆብ ዝበሃል ነይሩ። ኣሎ ሎሚ ብሽም የሱስ። ታሪኹ ዝልወጥ ኣሎ ብሽም የሱስ። ነገሩ ዝልወጥ ኣሎ። ሃሌሉያ። በረከቱ ዝልቀቐሉ ኣሎ። ሃሌሉያ። ሓይሊ ሎሚ ዝልቀቐሉ ኣሎ። ካብ ሰማይ ካብ ኣርያም ድምቕ ዝበለ ጣቕዒት። ሃሌሉያ። እስከ ዕልልታ፣ ዕልልታ። ሽብሸባ። ዝቅ። ታሪኹ ዝተለወጠ እስከ ተለ። ሃሌሉያ። ሃሌሉያ። ታሪኽ ትቕይር እምበር ኣይትቕየርን ኢኻ። ነገር ትልውጥ እምበር ኣይትልወጥን ኢኻ። ብዙሓት እዮም ብኣኻ ዝጸበቐሎም። ኣነ ምስክር እየ ካባታቶም፣ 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 ካባታቶም። ታሪኽ ትቕይር እምበር ኣይትቕየርን ኢኻ። ነገር ትልውጥ እምበር ኣይትልወጥን ኢኻ። ብዙሓት እዮም ብኣኻ ዝጸበቐሎም። ኣነ ምስክር ካባታቶም፣ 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 ካባታቶም። ታሪኸይ ለዊጥካ ደው ኣቢልካኒ እዋይ። ኣለኹ ኣብ ቤትካ ተሰማምዖ የለን። ሃሌሉያ። ታሪኸይ ለዊጥካ ኣቢልካኒ እወ። ኣለኹ፣ ኣለኹ ኣብ ቤትካ። ተሰማማዕ ተሎ ጥራሕ። ተሰማሚዑኒ። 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 ኣዝዩ ጥዒሙኒ። ኣዝዩ መቂሩኒ። ኣዝዩ ጥዒሙኒ። ኣዝዩ መቂሩኒ። ንያዕቆብ ኣብ በረኻ ተራኺብካዮ። ንስሙ እስራኤል ድማ ለዊጥካዮ። ኣነ እውን ታሪኸይ ገላቢጥካዮ። በቃ ተቐይረ፣ ኩሉ ረሲዐዮ፣ ኩሉ ረሲዐዮ፣ ኩሉ ረሲዐዮ፣ ኩሉ ረሲዐዮ፣ ኩሉ ረሲዐዮ፣ ኩሉ ረሲዐዮ፣ ኩሉ ረሲዐዮ። ንያዕቆብ ኣብ በረኻ ተራኺብካዮ። ንስሙ እስራኤል ኢልካ ለዊጥካዮ። ናተይ እውን ታሪኸይ ገላቢጥካዮ። በቃ ተቐይረ። ኩሉ ረሲዐዮ፣ ኩሉ ረሲዐዮ፣ ኩሉ ረሲዐዮ፣ ኩሉ ረሲዐዮ፣ ኩሉ ረሲዐዮ፣ ኩሉ ረሲዐዮ፣ ኩሉ ረሲዐዮ። ታሪኸይ ለዊጥካ ደው ኣቢልካኒ እዋ። ኣለኹ ኣብ ቤትካ ተሰማሚዕ። ታሪኸይ ለዊጥካ ደው ኣቢልካኒ። ኣለኹ ኣብ ቤትካ ተሰማሚዑኒ፣ ተሰማሚዑኒ። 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 ኣዝዩ ጥዒሙኒ። ኣዝዩ መቂሩኒ። ኣዝዩ መቂሩኒ። እስከ ምስ ሙዚቃ ዝጠዓሞ ተሎ ሽብሸባ። እልልታ። ንሳኦል ኣብ መንገዲ ተራኺብካዮ። ንስሙ ብብርሃን ጸዳልካ ታሪኹ ለዊጥካዮ። ኣነ እውን ምድሓንካ ምስ ተገልጸለይ ሓድሽ ሰብ ኮይነ። ኩሉ መሊኡለይ፣ ኩሉ መሊኡለይ፣ ኩሉ መሊኡለይ፣ ኩሉ መሊኡለይ፣ ኩሉ። ኧረ ንሳኦል ኣብ መንገዲ ተራኺብካዮ። ብብርሃን ጸዳልካ ታሪኹ ለዊጥካዮ። ኣነ እውን ምድሓንካ ምስ ተገልጸለይ በቃ ሓድሽ ሰብ ኮይነ። ኩሉ መሊኡለይ፣ ኩሉ መሊኡለይ፣ ኩሉ መሊኡለይ፣ ኩሉ መሊኡለይ፣ ኩሉ መሊኡለይ፣ ኩሉ መሊኡለይ፣ ኩሉ መሊኡለይ። ታሪኸይ ለዊጥካ ደው ኣቢልካኒ እዋ። ኣለኹ ኣብ ቤትካ ተሰማሚዑኒ። ታሪኸይ ለዊጥካ ደው ኣቢልካኒ። ኣለኹ ኣብ ቤትካ ተሰማሚዑኒ። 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 ኣዝዩ ጥዒሙኒ። ኣዝዩ መቂሩኒ። ኣዝዩ ጥዒሙኒ። ኣዝዩ መቂሩኒ። ነገራት ኩሉ ተዘይሰለጠ፣ ኩነታት እውን ኩሉ ተተለወጠ፣ ኣነስ ኣይስንብድን ኣይናወጽን እየ። ንስኻ ኣለኻ እንዶ እንታይ ከይከውን፣ እንታይ ከይከውን፣ እንታይ ከይከውን፣ እንታይ ከይከውን፣ ድገሞ እስከ። ነገራት ኩሉ ተዘይሰለጠ፣ ኩነታት እውን ኩሉ ተተለወጠ፣ ኣነስ ኣይስንብድን ኣይናወጽን እየ። ንስኻ ኣለኻ እንዶ፣ ንስኻ ኣለኻ እንዶ እንታይ ከይከውን፣ እንታይ ከይከውን፣ እንታይ ከይከውን፣ እንታይ ከይከውን፣ እስከ ከምዚ ዝተጨነቐ ፍትሒ ተውጻሎ፣ ንዝጸበቦ ተጸናንዖ፣ ኣብ ዝተዓጽወ ምኽፋት ትኽእል፣ ሞይቱ እንዳበሉ ህያው እዩ። እስከ ብሓንሳብ ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ዝበሎ ዝተወድኦ። ኣጆኻ ክትብሎ። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። በቃ ዝበሎ ዝበለ ምስኪን ተስፋ ኣሎ ክትብሎ። ኣምነከ፣ ኣምነከ ትኻሲ። ይኣምነካ፣ ይኣምነካ፣ እሙን ኢኻ፣ እሙን ኢኻ ስኻሲ። እሙን ኢኻ፣ እሙን ኢኻ። እሙን ኢኻ። ኣምነከ፣ ኣምነከ ስኻሲ። ይኣምነካ፣ ይኣምነካ፣ ይኣምነካ። እሙን ኢኻ፣ እሙን ኢኻ ስኻሲ። እሙን ኢኻ፣ እሙን ኢኻ። እሙን ኢኻ። ኣልኣዛር እኳ ተንሲኡ ህይወት ዘሪእካሉ፣ ማህፀን ሳራ እኳ ከፊትካ ታሪኽ ለዊጥካላ። ኣልኣዛር እኳ ተንሲኡ ህይወት ዘሪእካሉ፣ ማህፀን ሳራ፣ ማህፀን ሳራ እኳ ከፊትካ ታሪኽ ለዊጥካላ። ኣምነካ የስኻ፣ ይኣምነካ፣ ይኣምነካ። ሳደሞስ፣ እሙን ኢኻ ስኻሴ። እሙን ኢኻ፣ እሙን ኢኻ፣ እሙን ኢኻ። ኣምነካ የስኻሴ። ይኣምነካ፣ ይኣምነካ። ከመይ ኣልዓዛር ተሲኡ ሰመይ ዘይትትስእ? ኣልዓዛር እኳ ተሲኡ። ተሲኡ። እስኻ ደኣ ብህይወት ዘለኻ፣ ብህይወት ዘለኺ። ዝሞተ እኮ ዘተንስእ ኣምላኽካ እዩ ዘለካ። ህይወት ዘሪእካሉ። ማህፀን ሳራ እኮ፣ ማህፀን ሳራ እኳ ከፊትካ ታሪኽ ለዊጥካላ። ኣምነካ፣ ኣምነካ የስኻሲ። ይኣምነካ፣ ይኣምነካ፣ ይኣምነካ። እሙን ኢኻ ስኻሲ። እሙን ኢኻ፣ እሙን ኢኻ፣ እሙን ኢኻ። ይኣምነካ፣ ኣምነካ የስኻሲ። ይኣምነካ፣ ይኣምነካ፣ ይኣምነካ። እሙን ኢኻ፣ እሙን ኢኻ ስኻሲ። እሙን ኢኻ፣ እሙን ኢኻ። እስከ ምስ ሙዚቃ ሽብሸባ እልልታ። ንቑጽ ዓጻጽምቲ ኮይኑ ዓቢ ጭፍራ። ኣቤት ኣሰራርሓ፣ ኣቤት ኣሰራርሓ። ዓይኒ ማይ ጌርካዮ ደረቕ ምድረ በዳ። ኣቤት ኣሰራርሓኻ፣ ኣቤት ኣሰራርሓኻ። መን ይበጽሖ ኣከያይዳኻ? ኣቤት ኣሰራርሓኻ፣ ኣቤት ኣሰራርሓ፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ። እስከ ብሓሳብ የለን፣ የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ንጉስ፣ የለን ከማኻ ዝበለ ሓያል፣ የለን ከማኻ ዝበለ ስልጡን፣ የለን፣ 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 የለን። ፍሉይ፣ ፍሉይ፣ ፍሉይ። የሱሰይ ፍሉይ፣ ፍሉይ። ዝተፈለየ ቅብኣት ኣሎ ኣብዚ። ዝተፈለየ ጌና ኣላ ፕራሶ ባዳባስ። ፍሉይ ኣሰራርሓኻ፣ ፍሉይ ኣሰራርሓኻ፣ ፍሉይ ኣሰራርሓኻ፣ ፍሉይ ኣሰራርሓኻ፣ ፍሉይ፣ ፍሉይ፣ ፍሉይ። የሱሰይ ፍሉይ፣ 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 ፍሉይ። የሱስና ፍሉይ እዩ። የሱስና ፍሉይ እዩ። ኣምላኽና ድንቂ እዩ። ሃሌሉያ። ገና ኸነምልኽ ኢና። ሃሌሉያ። ሃሌሉያ። ኤራራራራራራራራራሞስ። ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ካብ ጸላእተይ ዘውዕለኒ ብግለግሊኡ ኣጎልቢቡ፣ ኣብታ ጽንዕቲ ከተማ ኣርእነዮ ዘደንቕ ሳህሎ ኩሉ ምሕረቶ። ኣይክእልን፣ ኣይክእልን እዩ ብኡ ዝተቐጽረ፣ ኣይሰልጦን፣ ኣይሰልጦን እዩ ኣብኡ ዝተሰወረ። ኣይክእልን፣ ኣይክእልን እዩ ብኡ፣ ኣይሰልጦን፣ ኣይሰልጦን እዩ ኣብኡ ዝተሰወረ። ሰዊሩኒ መሰወርያ ገጹ፣ ኣጎልቢቡኒ ብግልግሊኡ፣ ሸፊኑኒ በቲ ክቡር ደሙ፣ ቀጺሩኒ ብቕጽሪ ሓዉ። ቤተይ ኣይቀርቦን እዩ እቲ ናይ ሞት መንፈስ። ሓይሊ ኣሎ ኣብ ደም የሱስ፣ ሓይሊ ኣሎ ኣብ ደም የሱስ፣ ሓይሊ ኣሎ ኣብ ደም የሱስ። እስኪ ዕልልታ፣ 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 ዕልልታ። ሽብሸባ። ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤት? ሽብሸባ። ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ መን ይደፍሮ? ቤተይ? መን ይደፍሮ? ነዚ ቤተይ። ደሙ ኣሎ ኣብ ልዳተይ። መን ይደፍሮ? ነዚ ቤተይ። ደሙ ኣሎ ኣብ ልዳተይ። መን ይደፍሮ? ነዚ ቤተይ። ደሙ ኣሎ ኣብ ልዳተይ። ካብ ጸላእተይ ዘውዕለኒ ብግልግሊኡ ኣጎልቢቡ፣ ኣብታ ጽንዕቲ ከተማ ኣርእነዮ ዘደንቕ ሳህሎ ኩሉ ምሕረቶ። ኣይክእልን፣ ኣይክእልን እዩ ብኡ ዝተቐጽረ፣ ኣይሰልጦን፣ ኣይሰልጦን እዩ ኣብኡ ተሰወረ። ኣይክእልን፣ ኣይክእልን እዩ ብኡ ዝተቐጽረ። ኣይሰልጦን፣ ኣይሰልጦን እዩ ኣብኡ ዝተሰወረ። ሰዊሩኒ መሰወርያ ገጹ፣ ኣጎልቢቡኒ ብግልግሊኡ፣ ሸፊኑኒ በቲ ክቡር ደሙ፣ ቀጺሩኒ ብቐጽሪ ሓው፣ ብቐጽሪ ሓው። ቤተይ ኣይቀርቦን እዩ እቲ ናይ ሞት መንፈስ። ሓይሊ ኣሎ ኣብ ደም የሱስ፣ ሓይሊ ኣሎ ኣብ ደም የሱስ። ቤተይ ኣይቀርቦን እዩ እቲ ናይ ሞት መንፈስ። ሓይሊ ኣሎ ኣብ ደም የሱስ፣ ሓይሊ ኣሎ ኣብ ደም የሱስ። ሓይሊ ኣሎ ኣብ ደም የሱስ፣ ሓይሊ ኣሎ ኣብ ደም የሱስ። ሓይሊ ኣሎ ኣብ ደም የሱስ፣ ሓይሊ ኣሎ ኣብ ደም የሱስ። ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? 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 እግሪ ብዙሓት ነኺሱ ዝቐተለ፣ ብዘለዎ ሓይሊ ተወርወረ። ኣብ ካልኦት ተሰለጠ፣ ኣባይ ኣይሰልጦን እዩ መሲልዎ፣ ኣባይ ዝሰልጦ ኣይክእልን፣ ኣይክእልን ቤት መቕደስ እሞ ኣይሰልጦን፣ ኣይሰልጦን እዩ ቀጽሪ ሓዊ ኣሎ። ኣይክእልን፣ ኣይክእልን እዩ ቤት መቕደስ እሞ ኣይሰልጦን፣ ኣይሰልጦን እዩ። ክርስቶስ ኣባይ፣ ክርስቶስ ኣባይ ብርትዐይ፣ መርዚ እቲ ተመን ኣባይ። ክርስቶስ ኣባይ ብርትዕ እዩ። መርዚ እቲ ተመን ኣባይ ኣይሰርሕን እዩ። ኣባይ ኣይሰርሕን እዩ እቲ ናይ ሞት መንፈስ። ኣብ ደም የሱስ ሓይሊ ኣሎ፣ ሓይሊ ኣሎ፣ ሓይሊ ኣሎ። ኣባይ ኣይሰርሕን እዩ እቲ ናይ ሞት መንፈስ። ሓይሊ ኣሎ፣ ሓይሊ ኣሎ፣ ሓይሊ ኣሎ። ከምዚ በልዎ እስከ። እቲ ካብ ርእሱ ዝፈሰሰ ደሙ ምስትውዓል ኣእምሮ ጥበብ ሂቡኒ እዩ። እቲ ካብ ምዕጉርቱ ዝፈሰሰ ደሙ ኣብ ኩሎም ቅዱሳን ሞገስ ሂቡኒ እዩ። እቲ ካብ ርእሱ ዝፈሰሰ ደሙ ምስትውዓል ኣእምሮ ጥበብ ሂቡኒ እዩ። እቲ ካብ ምዕጉርቱ ዝፈሰሰ ደሙ ኣብ ኩሎም ቅዱሳን ሞገስ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ንገሰለይ፣ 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 ንገሰለይ። ንበረኸተይ ደሙ ይነጽግ ኣለኹ፣ ደሙ ንሓለዋና ደሙ ይነጽግ ኣለኹ። ኣብዛ ምድርና ደሙ ይነጽግ ኣለኹ፣ ደሙ ደምና ኢየሱሰይ ይነጽግ ኣለኹ። ሃሌሉያ፣ ሃሌሉያ፣ ሽብሸባ። ሃሌሉያ፣ ሃሌሉያ፣ ሃሌሉያ። ንገሰለይ፣ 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 ክበረለይ፣ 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 ክበረለይ። ንገስ ኢለ እንዴ ዘይጸገብኩኻ፣ ደጋጊመ እንዴ ንገስ ዝብለካ፣ ንገስ ዝብለካ። ንገስ ኢለ እሞ ዘይጸገብኩኻ፣ ደጋጊመ እንዴ ንገስ ዝብለካ። ተዘመርኩ፣ ተዘመርኩ ንገሰለይ። ንገስ፣ ንገስ፣ ንገስ። ተዓለልኩ ንገሰለይ። ንገስ፣ ንገስ፣ ንገስ። ንኽብርኻ ይኹነለይ። ንገስ፣ ንገስ፣ ንገስ። ንኽብርኻ ይኹነለይ። ንገስ፣ ንገስ፣ ንገስ። ተወዳዳሪ ስኢነልካ እምበር፣ ስኢነልካ እምበር፣ ተወዳዳሪ ስኢነልካ፣ ተመሳሳሊ፣ ተመሳሳሊ ልዕሊ ኩሉ፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ፣ ልዕሊ ኩሉ ኢየሱስ ክብል፣ ልዕሊ ኩሉ፣ ልዕሊ ማንም ኢየሱስ ክብል፣ ልዕሊ ማንም። እስኪ ከምዚ በሎ፣ እግዚአብሔር የረዳው ሰው፣ እግዚአብሔር የረዳ፣ እግዚአብሔር የረዳው ሰው አይናወጥ በሁኔታው፣ ይቀጥላል እየጨመረ፣ ይቀጥላል፣ ይቀጥላል እየጨመረ፣ ይቀጥላል እየጨመረ። እግዚአብሔር ከሱ ጋር አለ። ቀጠልኩኝ፣ ቀጠልኩኝ፣ በክብር ቀጠልኩኝ። መንፈሱ ቅብአቱ ቀጠልኩኝ፣ ቀጠልኩኝ፣ በክብር ቀጠልኩኝ። እስከ እግዚአብሔር የረዳው ሰው በሉ፣ በሉ። እግዚአብሔር የረዳው ሰው፣ እግዚአብሔር ያገዘው ሰው አይናወጥም በሁኔታው። ይቀጥላል እየጨመረ፣ ይቀጥላል እየጨመረ፣ ይቀጥላል እየጨመረ። እግዚአብሔር ከሱ ጋር። ቀጠልኩኝ፣ ቀጠልኩኝ፣ በክብር ቀጠልኩኝ። መንፈሱ ቅባቱ ቀጠልኩኝ፣ በክብር ቀጠልኩኝ። እስከ ዕልልታ፣ ዕልልታ። ሁኔታ የመጣ ቢለኝ ተዋ፣ ችግር የመጣ ቢለኝ ተዋ፣ ሁኔታ የመጣ ቢለኝ ተዋ፣ ችግር የመጣ ቢለኝ ተዋ፣ እኔ ስል ኢየሱሴ እንዴት ልተዋ? እኔ ስል ኢየሱሴ እንዴት ልተዋ? አልደራደርም በሱ ጉዳይ፣ እንዳላውቅም እኔ በሱ ጉዳይ። አልደራደርም፣ አልደራደርም በሱ ጉዳይ፣ ቀልድ አላውቅም እኔ በሱ ጉዳይ። ማህተሜ፣ ማህተሜ፣ ኢየሱስ ማህተሜ፣ ማህተሜ፣ ኢየሱስ ማህተሜ፣ አንዴ ታትሟል ገብቶ በልቤ፣ አንዴ ታትሟል ገብቶ በልቤ። ማህተሜ፣ ኢየሱስ ማህተሜ፣ ማህተሜ፣ ኢየሱስ ማህተሜ፣ ኢየሱስ ጎይታ እዩ። እስከ ዕልልታ ድምቕ ዝበለ። ኢየሱስ ጎይታ እዩ። ኢየሱስ ይባረኽ። ትግርኛ እዩ ሓደ ይዛረበኩም ዘለኹ ምሽ? ምናልባት ኣምሓርኛ ተሸጊረ ክኸውን ይኽእል እየ። ኢየሱስ ግን ከቐጽለኒ እዩ። ኢየሱስ ግን ከቐጽለካ እዩ። ብኽብሪ ከቐጽለካ እዩ። ብሞጎስ ከቐጽለካ እዩ። ማሕተም ገይርልካ እዩ። ማሕተም ኣለካ። ሃሌሉያ። እስከ ሙዚቃ፣ ሙዚቃ። ሃሌሉያ። እግዚአብሔር የረዳው ሰው፣ ናይ መወዳእታ። እግዚአብሔር የረዳው ሰው፣ እግዚአብሔር የረዳው ሰው አይናወጽም በሁኔታው፣ ይቀጥላል እየጨመረ፣ ይቀጥላል እየጨመረ፣ ይቀጥላል እየጨመረ፣ እግዚአብሔር ከሱ ጋር እንዳለ። ቀጠልኩኝ፣ ቀጠልኩኝ፣ በክብር ቀጠልኩኝ፣ መንፈሱ ቅባቱ ጋር ስላለ። ቀጠልኩኝ፣ ቀጠልኩኝ፣ በክብር ቀጠልኩኝ፣ መንፈሱ ከኔ ጋር ስላለ። ሁኔታ የመጣ ቢለኝ ተዋ፣ ችግር የመጣ ቢለኝ ተዋ፣ ሁኔታ፣ ሁኔታ የመጣ ቢለኝ ተዋ፣ ችግር የመጣ ቢለኝ ተዋ፣ እኔ ስለ ኢየሱሴ እንዴት ልተዋ? እኔ ስለ ኢየሱሴ እንዴት ልተዋ? አልደራደርም በሱ ጉዳይ፣ ቀልድ አላውቅም እኔ በሱ ጉዳይ፣ አልደራደርም በሱ ጉዳይ፣ ቀልድ አላውቅም እኔ በሱ ጉዳይ። ማህተሜ፣ ማህተሜ፣ ኢየሱስ ማህተሜ፣ ማህተሜ፣ ኢየሱስ ማህተሜ፣ አንዴ ታትሟል ገብቶ በልቤ፣ አንዴ ታትሟል ገብቶ በልቤ። ዕልልታ፣ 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 ዕልልታ። ከአመድ ላይ የተነሳ ታሪክ ያለው ወንድ እኔ፣ ምስጋና አለ የሚል ካህን ይቆምልኝ ከጎኔ። ክብሬን ስሜን ብጥልለት እብዳትም ከጠላቴ የተፈታ ሰው ነኝ። የሱ ውለታ፣ የሱ ውለታ፣ የሱ ውለታ አትታዘ፣ የሱ ውለታ፣ የሱ ውለታ፣ የሱ ውለታ። እስከ ደግሞ ከአመድ ላይ የተነሳ ታሪክ ያለው ወንድ እኔ፣ ምስጋና አለ የሚል ካለ ይቆምልኝ ከጎኔ። ክብሬን ስሜን ብጥልለት እብዳት በለኔ፣ ከጠላቴ የተፈታ የሱ ውለታ፣ የሱ ውለታ፣ የሱ ውለታ አትታዘቡኝ፣ የሱ ውለታ፣ የሱ ውለታ፣ የሱ ውለታ አትታዘቡኝ። ሃሌሉያ። እስከ ጣቕዕት። ዕልልታ። ሃሌሉያ። የኢየሱስ ደም ዛሬም ትኩስ ነው፣ ዛሬም ትኩስ ነው። አማላጄ የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው። አማላጄ የኢየሱስ ደም፣ የኢየሱስ ደም ዛሬም ትኩስ ነው፣ ዛሬም ትኩስ ነው። አማላጄ የጌታዬ ደም ዛሬም ትኩስ ነው፣ ዛሬም ትኩስ ነው። አማላጄ። አጠገቤ ነህ ጌታ አጠገቤ፣ ሰርገህ ገብተሃል ከውስጥ ከልቤ። ይታወቀኛል ሁሌ አብሮነትህ፣ ሰላም ተሰማኝ በመገኘትህ። ሁሉ ሰላም ነው ጌታ ካለ፣ ሁሉ ሰላም ሰላም ነው። ሁሉ ደህና ነው ጌታ ካለ፣ ሁሉ ደህና ደህና። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ዝያዳ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ተጸጊዐካ ሓፊረ ኣይፈልጥን፣ ተወኪለካ ሰጊአ ኣይፈልጥን። እሙን ኢኻ ኣብ ኩሉ ቦታ፣ ከማኻ የለን የሱስ ጽኑዕ ዋልታ። እሙን ኢኻ ኣብ ኩሉ ቦታ፣ ከማኻ የለን የሱስ ጽኑዕ ዋልታ። መን ኣሎ፣ ኣበይ ኣሎ ይዛረብ ተሎ፣ ብግርማ ብኽብሪ ንየሱስ ዝመስል ኣበይ ኣሎ? መን ኣሎ፣ ኣበይ ኣሎ ይዛረብ ተሎ? ራባባባባ ሳካታላባ ጋቶቺዳባንዳ ሪካቶ ሳካታላባ ኣቶቺዳማንዳ። ጎይታ ተባረኽ። እስኪ ብጸናሕና ኣምልኾ ደስ ዝበሎ ዕልልታ ንእግዚኣብሔር፣ ጣቕዒት ንእግዚኣብሔር። የሱስ ተባረኽ። ሃሌሉያ። ጎይታ ተባረኽ። ሻካታላባ ኣቶቺዳባንዳ ራባባባባባባ ሳካታላባ ኣቶቺዳባንዳ። እስኪ የዳኩም ሓፍ ኣብላ። ሃሌሉያ። ኦ ሻካታላባንዶ ጂሰስ ኤላባንታ ሳካታላባ ኣቶቺዳባንዳ ሲካታላባንዳ ራባባባባባባባባባባባ። ሎማዓንቲ ዝሳገር ወለዶ ኣሎ። ሃሌሉያ። ሎማዓንቲ ክትሳገር ኢኻ መጺኻ። ናብቲ ጎይታ ዘርኣየካ ክትወጽእ ኢኻ። ብሓድሽ ክብሪ ክትወጽእ ኢኻ። ብሓድሽ ክብሪ ክትወጽእ ኢኻ። እግዚኣብሔር ሓድሽ ነገር ኣለዎ። ኦ ሻካታ፣ ሓደ መዝሙር ክንዝምር ኢና ብሓንሳብ ኮይና ምዘማሪ ራካቶ። ሎማዓንቲ ከምቲ ልሙድ ማሕበርና ካብ ወርሒ ናብ ወርሒ ክንሓልፍ ከለና ናይ ምትሕሓዝ ኣገልግሎት ኣለና። ሃሌሉያ። ሎማዓንቲ ክሰግር ዘለዎ ክሰግር እዩ። ናይ ጸላኢ ዘበለ ድማ ክሰበር እዩ። ሃሌሉያ። እግዚኣብሔር ከሳግረካ እዩ ሎማዓንቲ። ሃሌሉያ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ኩላህና ናብዚ ንበል፣ ኤዳኩም ሓፍ ኣብሉ። ሃሌሉያ። ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝሳነካ። ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ። ራፓቶ ሳካቶ ፓካታ ዚላ ፓንዳ ኤላ ፓንቶ ሲካታላ ባሃታ ዚላ ባንዳ ራፓንቶ ሲካታ ባንዳ። ኦ ሆሊ ስፒሪት፣ ናይ እግዚኣብሔር መንፈስ ይሕለፍ፣ ሓይሊ እግዚኣብሔር ይሕለፍ። ሎማዓንቲ ምትንሳእ ይኹን፣ ንቕድሚት ምውጻእ ይኹን፣ ምውሳኽ ይኹን፣ ምስላጥ ይኹን፣ ካብ ኣምላኽ ምስላጥ ይኹን። ራፓፓፓፓፓፓፓፓ ሻባንታ ሲካታላ ባንዳ። ዝሳነካ የለን ዝሳነካ። እስኪ የማናይ ኢድኩም ሓፍ ኣቢልኩም የዒንትኹም ጨፍኑ። ሃሌሉያ። ናይዛ መዓልቲ ዝገበረካ እግዚኣብሔር እዩ። ሎሚ እውን ክትቅጽል ዝፈቐደ እግዚኣብሔር እዩ። ካብ ክብሪ ናብ ክብሪ ክትወጽእ ዝፈቐደ እግዚኣብሔር እዩ። ኩሉ ዝኽእል ኣምላኽ ምሳኻ እዩ። እቲ ኩሉ ዝክእል ኣምላኽ። ኦ ራባንታ ሲካታላ ባንዳ የማማማማ ሻካታ ባካታ ሻፓንታ ሲካታ ባካታ ካታ ኢየሱስ። ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ራቱዛ ባካታ ሳካታላ ባጋቶ ጂላ ባንዳ ኤላ ፓንታ ሲካታላ ባኣቶ ሲካታላ ባንዳ ሪካቶ ሳካታላ ባኣቶ ጂላ ባንዳ። መንፈስ ቅዱስ ሕለፍ፣ መንፈስ ቅዱስ ሎማዓንቲ ምትንካፍ ግበር እግዚኣብሔር። ሎሚ ኩሉ ክብሪ ይለቐቕ፣ ክብሪ ይለቐቕ፣ ክብሪ ይለቐቕ። ናይ እግዚኣብሔር ቅብኣት ይለቐቕ። ወሓዚ ዝኾነ ናይ እግዚኣብሔር እሳት ሻባንት የዳውኩም ሓፍ ኣብሎ። ሃሌሉያ። ሎማዓንቲ ክትሳገር ኢኻ። ኣብ ወርሒ ሰነ ኩሉ ዝዓንቀፈካ ዘበለ ሎማዓንቲ ከብቅዕ እዩ። ሎማዓንቲ ከብቅዕ እዩ። ሎሚ ከብቅዕ እዩ። ኣብ ዝሓለፈ ወርሒ፣ ሃሌሉያ፣ ሎሚ ግን ብኽብሪ ክትወጽእ ኢኻ። ናብ ወርሒ ሓምለ ብሓይሊ ክትኣቲ ኢኻ። ብቕብኣት ክትኣቲ ኢኻ። ብበረኸት ክትኣቲ ኢኻ። ብምስላጥ ክትኣቲ ኢኻ። ብምውሳኽ ክትኣቲ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። የማናይ ኢድኩም ሓፍ ኣብሎ። ሃሌሉያ። ሊካቶ ሳካታላ ባኣቶ ጂሰስ። ብልብኹም፣ ብሓሰብኩም፣ ብኹሉ እንትናኹም ሎማዓንቲ ኣብዛ መዓልቲ እዚኣ ብኹሉ ህያው ክትኮኑ ዝፈቐደ እግዚኣብሔር እዩ። የማናይ ኢድካ ሓፍ ኣብላ። ሃሌሉያ። ሎማዓንቲ ካብቲ ዝጠፍእ ናብ ዘይጠፍእ ዘምጸካ እግዚኣብሔር እዩ። ሃሌሉያ። ከወራ ፓካታ ካታ ካታ ካብ ዓዲ ሞት ኣውጺኡ ናብ ዓዲ ህይወት ዘምጸካ እግዚኣብሔር እዩ። ሎማዓንቲ ካብ ስእነት ናብ በረኸት ዘውጻካ እግዚኣብሔር እዩ። ሎማዓንቲ ከተመስግን ኢኻ። ሎማዓንቲ ከተመስግን ኢኻ። ካብ ክብሪ ናብ ክብሪ ክትወጽእ ኢኻ። ካብ ሓይሊ ናብ ሓይሊ ክትወጽእ ኢኻ። ሎማዓንቲ ዓቀፍቲ ከልከልቲ ክፈርሱ እዮም። ኦ ሻካታላ ባኣታ ዚላ ባንዳ ራባንታ ሲካታላ ባንዳ። ሎሚ ምሉእ ሓጎስ ሒዝካ ክትከይድ ኢኻ። ምሉእ ሰላም ሒዝካ ክትከይድ ኢኻ። ምሉእ ሓይሊ ሒዝካ ክትከይድ ኢኻ። ራባባባባባባባባባባ ሻባባባባባባባባባ ኦ ራባንታ ሲካታ። ሓገዙ ኢኻ ንዝቓዓተ። ሊካቶ ሳካታላ ባንዳ። ጎይታ ይባረኽ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር፣ ዕልልታ፣ ዕልልታ፣ ዕልልታ። ጸሎትን ኣዋጅን እዩ ዘለና። ቅድሚ ናብ ጸሎትን ኣወጅን ምእታውና ግን ሕጽር ዝበለ ምርዳእ ክንወስድ ኢና። ጎይታ ከኣ ክረድኣና እዩ። ብፍቕሪ ኣምላኽ ኮፍ ንበል። ራካቶ ሳካታላባንዳ። የሱስ፣ ሃሌሉያ። ጎይታ ረዲኡካ እዩ ካብ ዘለኻ በልዎ ንጣኹም ዘሎ። ሃሌሉያ። ጎይታ ስለ ዝሓረየካ፣ ጎይታ ስለ ዝሓለወካ፣ እግዚኣብሔር ስለ ዝጸዋዓካ ኣብ ዘለኻ በልዎ። ሎማዓንቲ ኸኣ በልዎ፣ ናብቲ በልዎ፣ ሓድሽ ክብሪ ክትኣቲ ኢኻ በልዎ። ናብ ሓድሽ መድረኽ ክትኣቲ ኢኻ። ኣምላኽ ናብ ዝፈቐደልካ በልዎ፣ ብፍጥነት ክትኣቲ ኢኻ በልዎ። ብኽብሪ ክትኣቲ ኢኻ በልዎ። ብሓይሊ ክትኣቲ ኢኻ በልዎ። ብቕብኣት ክትኣቲ ኢኻ በልዎ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ሎሚ ከም ልሙድ ኣገልግሎት ናይዚ ማሕበር ካብ ወርሒ ናብ ወርሒ ክንሳገር ከለና ብኣዋጅ ብጸሎት ኢና ንሳገር። ካብ ሓሙስ ዝነበርኩ እውን ጀሚርናዮ ኣለና። እዚ ወርሒ እዚ ወርሒ ምውሳኽን ምስላጥን እዩ። እስኪ ነጣኹም ወርሒ ምውሳኽን ምስላጥን እዩ በልዎ። ወርሒ ምውሳኽን ምስላጥን እዩ በልዎ። ምኽንያቱ ኩሉ ዓይነት በረኸት ናይ እግዚኣብሔር ምሳና እዩ። ኣብ ነፍሲ ወከፍ ግን ብትኹረት ንሕዞ ነገር ኣሎ ማለት እዩ። ብኣዋጅ ንሕዞ ነገር ኣሎ ማለት እዩ። እንተዘይኮይኑ ኣብ እግዚኣብሔር ኩሉ ብምሕረትን ብጸጋን ናይ እግዚኣብሔር ኩሉ ንዓና ንሰናይና እዩ ዝሰርሕ። ጎይታ ይባረኽ። ኩሉ ንሰናይካ ይሰርሕ በልዎ። ኩሉ ንሰናይና ይሰርሕ በልዎ። ስለዚ ኣብዚ ኣዋጅ ዝሓዝናዮ ግን ኣተሓሕዛ ምውሳኽ ዝብል ሓሳብ ክንርኢ ኢና። ኣተሓሕዛ ምውሳኽ ዝብል ምርዳእ። ምኽንያቱ ሰባት ክውስኹ ተኾይኖም ኣተሓሕዛ ክህልዎ ኣለዎም። ኣተሓሕዛ እንታይ? ምውሳኽ። ምኽንያቱ ኣብ ምውሳኽ ኣተሓሕዛ እንተዘይሃልዩ፣ በቲ ኣምላኽ ዝፈቕዶ፣ ብልቢ ኣምላኽ፣ ብፍቓድ ኣምላኽ፣ ብሓሳብ ኣምላኽ ዝተማእዘነ ኣተሓሕዛ ምውሳኽ ተዘይብልካ፣ ኩሉ ክውስኽ ደሊ፣ ግን እቲ ፍልይነቱ ኣበይ? ኣብ ኣተሓሕዛ እዩ ማለት እዩ። ናይ ኣተሓሕዛ ሽግር ኣሎ። ከም ርእሱ ይሕዞ፣ ከም ኩነታት ይሕዞ፣ ከም ዓለም ይሕዞ፣ ከም ናይ ስድርኡ ይሕዞ፣ ከም ዝተፈላለየ ምኽሪ ይሕዞ ማለት እዩ። ኣብ ናይ እግዚኣብሔር ዓለም ግን፣ ኣብቲ ናይ ኣምላኽ ግዝኣት፣ ከም ናይ ኣምላኽ ልብን ከም ናይ ኣምላኽ መደብን ሓሳብን ፍቓድን ክትሕዞ እዩ ዝጽውዓካ ማለት እዩ። ነዚ ሕጂ ኣተሓሕዛ ምውሳኽ ኣብ ደቂ ናይ እግዚኣብሔር ዝተፈለየ እዩ። ደቂ ኣምላኽ ካብ ደቂ ጸልማት ይፍለዩ እዮም። በዚ ስለ ዝኾነ ነቲ ዝሕዝዎ ኣተሓሕዛ ናይ ምውሳኽ ከኣ ናቱ ኣተሓሕዛ ኣለዎ። ዓለም ብናታ እያ ትሕዝ፣ መንግስቲ ናይ እግዚኣብሔር ከኣ ብናታ እያ ትሕዝ። ስለዚ ነፍሲ ወከፍ ወርሒ ክንመጽእ ከለና፣ ነቲ ሓደ ወርሒ ክንሓልፎ ከለና ክንግምግሞ ኣለና። ኣብቲ ወርሒ ውጽኢታዊ ድዩ ነይሩ ኣይውጽኢታውን? ብሓደ ናይ ህይወት ወገን ወይ ከኣ ብናይ ስራሕ ወገን ወይ ብናይ ዕላማ ወገን ውጽኢታዊ ነይሩ ኣይነበረን። ወርሒ ወርሒ ብዝወሓደ ከም ናይ ማሕበር ደረጃ ማለት እዩ። ብውልቅና ግን ከም ዝመደብናዮ። ብናይ ማሕበርና መደብ ግን ወርሒ ወርሒ ክንግምግም ከለና፣ ነቲ ዝሓለፈ ወርሒ ኩሉ ዘሰናኸለ ናይ ጸልማት ምኽሪ ብውልቅና ኣብ ህይወትን ኣብ ኣገልግሎትን እግዚኣብሔር ነታ ዝቕጽል ብዓቢ ምድላው ብዓቢ ምውሳኽ ከእትወና እንገብሮ ኣገልግሎት እዩ ማለት እዩ። እግዚኣብሔር ይባረኽ። ስለዚ ኣብ ቀጻሊ ምውሳኽ ክትህልው እንድሕር ኮይንካ፣ ነቲ መሰረታዊ ሓቅታት ወይ መምርሒታት ጽኑዕ ቃል ኣምላኽ መጀመርታ ከተለልዮን ክትፈልጦን ኣለካ ማለት እዩ። ቅድሚ መንፈስ ኣምላኽ፣ መንፈስ ሓቂ ኸኣ ናብ ኩሉ ሓቂ ክመርሓኩም እዩ ይብል። ኣብቲ ቃል ኣምላኽ ቀጥታ ዘይትረኽበሉ መንፈስ ሓቂ እንታይ ይገብር እዩ? ይመርሕ እዩ። ኣብ ኩነታት ከሳግረካ፣ ኣብ ቤትካ ዘይሓሰብካዮ ኣርእስቲ ክመጽእ ከሎ መንፈስ ኣምላኽ ጥበብን ምኽርን ይህበካ እዩ። ግን ጌና ኣብ ከምዚ ዓይነት ኣብ ህይወት ከለና ግን እቲ ጽኑዕ መምርሒ ቃል ኣምላኽ እንታይ ክንገብሮ ኣለና? ኣጽኒዕና ክንፈልጦ ኣለና። ካብኡ እዩ መሰረትና፣ ካብኡ እዩ መበገሲና ማለት እዩ። ስለዚ ጽብብ ምእንቲ ክብለልኩም ብኸመይ ኢና፣ እቲ ኣተሓሕዛ ምውሳኽ ኣበይንን ኣበይን ኢና ንሕዞ ዝብል ሓሳብ ብክልተ መንገዲ ኢና ክንሪኦ። ኣብ ክልተ መምርሒ ኸኣ ክንከፍሎ ኢና። ኣብ መምርሒ ህይወትን ኣብ መምርሒ ዕላማን ማለት እዩ። ስለዚ ኩሉ ዓይነት በረኸት፣ ኩሉ ዓይነት ስራሕ፣ ኩሉ ዓይነት ጉዳይ ናይ ስድራ ቤት፣ ጉዳይ ርእስኻ ኣብዞም ክልተ ዝተኣስረ እዩ። ኣብ መምርሒ ህይወትን ኣብ መምርሒ ዕላማን ወይ ራእይ ወይ ስራሕ። እዚ ብትኽክል ብመንጽር ቃል ኣምላኽ ዝተሰረተን ዝተታሕዘን እንድሕር ዘይኮይኑ፣ ኣብ ክልቲኡ መንገዲ ከም ዝመስለካ ተሒዝካዮ፣ በቲ ናይ እግዚኣብሔር መንግስቲ ኣብ ናይ ምውሳኽ ጉዕዞ ክትኩለፍ ወይ ድማ ክትዕንቀፍ ይከኣል እዩ ማለት እዩ። ስለዚ ቀዳመይቲ እምበኣር ኣብ ክልተ መምርሒ ህይወትን መምርሒ ዕላማን ብትኽክል ኣተሓሕዛ ምውሳኽና እንታይ ይመስል ኣሎ? እቲ ምውሳኽ ንብሎ ዘለናኸ ነገራዊ ድዩ መንፈሳዊ ድዩ? መጀመርታ ክንርኢ ኢና። መጀመርታ ቤት ኣምላኽ መንፈሳዊ እያ ትሓስብ ማለት እዩ። መንፈሳዊ ምውሳኽ ደኣ እምበር ምድራዊ ክስዕበኩም እዩ ኢሉ። ቃል ኣምላኽ እንታይ ኢሉ? ምድራዊ ክስዕበካ እዩ። ስለዚ ኣብቲ ናይ እግዚኣብሄር ቦታ ግን ኣብቲ መለኮታዊ ዓለም እዩ እግዚኣብሄር ዝዛረብ ዘሎ። መለኮታዊ ዓለም ናትካ ይውስኽ ዶ ኣሎ? መለኮታዊ ብቕዓት ናትካ ይውስኽ ዶ ኣሎ? መለኮታዊ ሓይሊ ናትካ ይውስኽ ዶ ኣሎ? ምኽንያቱ መለኮቱ እዩ ደኣ ተደልዩ ዘሎ። ምኽንያቱ ንዓና ካብ ዓለም ዝፈልየና ናይ መለኮት ተፈጥሮ ስለ ዝተዋሃብና እዩ። ካብ ላዕሊ ስለ ዝተወለድና እዩ። ካብ ላዕሊ ምውላድ ማለት ካብ ናይ መለኮት ዓለም ምውላድ ማለት እዩ። እዚ ስለ ዝኾነ እቲ ናትካ ኣተሓሕዛ ኣብ ምድራዊ ምውሳኽ ቅድሚ ምሕሳብካ ኣብቲ ናይ እግዚኣብሄር ዓለም፣ ኣብቲ ናይ መለኮት ዓለም እንታይ ትውስኽ ኣለኻ? ምድሪ በቲ ናይ መለኮት ዓለም እዩ እንታይ ዝኸውን? ዝግዛእን ዝምእዘንን ማለት እዩ። ጎይታ ይባረኽ። ኢዮብ 23:10 ክነውጽእ ኢና። ኢዮብ 23:10። ኢዮብ 23:10 እንታይ ይብል? ንሱ ግና በየነይቲ መንገዲ ከም ዝኸይድ ይፈልጥ እዩ። ንሱ ግና በየነይቲ መንገዲ ከም ዝኸይድ ይፈልጥ እዩ። ይፈትነኒ፣ ከም ወርቂ ኮይነ ኸኣ ክወጽእ እየ። ሕጂ ኣብ ምውሳኽ ኢዮብ መንገድታት ናይ እግዚኣብሔር በየን ከም ዝኸይድ ይፈልጠኒ ኢሉ። ናይ ኢዮብ መጽሓፍ ተሪኢኹሞ ኩሉ ፈተነ እዩ ንኢዮብ። ግን ኢዮብ ሓደ ነገር ነይሩ፣ መንገድታት ኣምላኽ ፈልጥ እየ እዩ ዝብል ዘሎ። ይፈተን ኢሉ፣ ተፈቲነ ግን እንታይ ክኸውን ኢሉ? ከም ወርቂ ተፈቲነ ክወጽእ ኢሉ። ስለዚ እንታይ ስለ ዘጽንዐ እዩ እንተኢልኩም፣ እንታይ ይጽንዑ? መንገድታት ምፍላጥ ማለት መምርሒ ይጽንዑ። መምርሒ ዘየጽንዐ ተፈቲኑ ይወድቕ እዩ። ፈተና ንኸውድቐካ ኣይኮነ ዝመጽእ፣ ክኹላዓካ እዩ ዝመጽእ። መምርሒ ዘይትፈልጥ ተኾይንካ ግን እንታይ እዩ ዝኸውን? ትወድቕ። ስለዚ ሲስተም እንተዘይብልካ፣ ናይ ህይወት ሲስተም እንተዘይብልካ፣ ናይ ስራሕ ወይ ዕላማ ራእይ ሲስተም እንተዘይብልካ፣ መንገድታት፣ መምርሒታት ካብ ኣምላኽ ዝተቐበልካዮም ድማ ኣብ ህይወትካ ኣካል ለቢሶም፣ በቲ ሲስተም እቲ፣ በቲ መምርሒ እቲ ዘይትኸይድ እንድሕር ኮይንካ፣ ድሮ ፈተና ክመጽእ ከሎ እንታይ ኢኻ ማለት እዩ? ድሉው ኢኻ ንክትወድቕ። ዋይ መንገድታት ፈቲኑ፣ ካብ ጸላኢ ዝመጽእ ፈተነ ትፈልጦ ኢኻ፣ ካብ ኣምላኽ ዝመጽእ ትፈልጦ ኢኻ። ኩሉ ዓይነት ኣካይዳ ነጺሩልካ ኣሎ። ስለዚ ኩሉ ንሰናይካ ክትቅይሮ ትኽእል ኢኻ። ነዚ ኢና ሕጂ ኣተሓሕዛ ምውሳኽ ሱቕ ዝብል ጸላኢ የለን። ከባቢኻ ጸላኢ ብምልኡ እንታይ ይገብር እዩ? ነቲ ናይ ምውሳኽካ ቁመት፣ ስፍሓት፣ ግዝኣት ክቃወሞ ይመጽእ እዩ፣ ክፍትኖ ይመጽእ እዩ። ምፍታኑ ዘይኮነ ክሕስበካ ዘለዎ፣ ነቲ ምፍታንካ ናብ ረብሓኻ ናይ ምቕያር ጥበብ ግን እንታይ እዩ? መምርሒ ምሓዝ እዩ። ከመይ ጌርካ ትሓልፍ እዩ። ፈተነ መጺኡ ንዓኻ ናብ ወርቂ፣ ብወርቂ ተፈቲኑ ከም ዝሓልፍ ሓዊ፣ ብኸምኡ ተፈቲንካ ክትሓልፍ፣ ንስኻ ኸኣ ነዚ ዓይነት ጥበብ ዝሓዝካ ክትከውን ኣለካ። ንዝኾነ ይኹን ኩነት፣ ንዝኾነ ይኹን ምውሳኽ ናቱ ናይ ጸላኢ ብድሆ ኣለዎ። ክትውስኽ ተጀሚርካ ብድሆ ኣሎ፣ ቻሌንጅ ኣሎ፣ ፈተና ኣሎ። ስለዚ ነፍሲ ወከፍ ዕንቅፋት ክመጽእ ከሎ፣ ነፍሲ ወከፍ ከልካሊ ክመጽእ ከሎ፣ ነፍሲ ወከፍ ጠጠው ዘብል ክመጽእ ከሎ፣ ንምንታይ ይመጽእ እዩ? ከም ኢዮብ ዝተፈተነ የለን ኣብ መጽሓፍ ቅዱስ። ግንከ ኣምላኽ መንገድታቱ ይፈልጦ እየ፣ ይፈትነኒ ኢሉ። ግን ከኣ ክወድቕ ኢሉ ድዩ? ኖ። ከም ወርቂ ብሓዊ ሓሊፈ እንታይ ክኸውን እየ? ክወጽእ እየ ኢሉ። ስለዚ እዚ ሰብ እዚ ኣርጊጹ ኣካይዱ ዝፈልጥ እዩ። ኣርጊጹ ጥበብ ዝፈልጥ እዩ። ኣርጊጹ ምስ ኣምላኽ ርክብ ዘለዎ ሰብ እዩ። ምስ ኣምላኽ ጥቡቕ ዝምድና ዘለዎ ሰብ እዩ። ምስ ናይ ኣምላኽ ኣካይዳ እንታይ ዝኾነ እዩ? ዝተተሓሓዘ እዩ። ስለዚ ዝኾነ ፈተና ናብ ረብሑ እዩ ዝልውጦ። ነዚ ኢና ሕጂ ኖርማል ኣብ ህይወት ኣማኒ ናይ ምውሳኽ ፕሪንስፕል፣ ቀጻሊ ክውስኽ፣ ቀጻሊ ክዕወት፣ ቀጻሊ ክሰፍሕ ተኾይኑ፣ ኣብ ህይወቱ ዝኣምኖም ንእሱ ድማ ዝኸደሎም መምርሒታት ክህልዎ ኣለዎ። ከም መንፈሳዊ፣ ከም ናይ እግዚኣብሔር ውሉድ፣ ከም ናይ ኣምላኽ ውሉድ፣ መሰረት ዝሓዙ፣ ቃል ኣምላኽ ዝሓዙ፣ ዘይናወጹ፣ ፈተነ መጺኦም ዘይቅየሩ፣ ብእኡ ኢኻ ትሓልፍ ማለት እዩ። ፈተነ ብዲፕሎማሲ ትሓልፎን ኢኻ። ፈተነ ብናይ ዓለም ሲስተም ክትሓልፎ ኣይትኽእልን ኢኻ። ንስኻ ወዲ ኣምላኽ ተኾይንካ ማለት እዩ። ብመምርሒ ናይ ኣምላኽ ኢኻ ትሓልፎ። ንኣብነት እስራኤላውያን ካብ ግብፂ ክወፁ ከለዉ ሙሴ መሪሕዎም፣ ዓብዪ ክስገር ዘይክእል ኣብ ቅድሚኦም ባሕሪ ኤርትራ ጠጠው ኢሉ። እንታይ ክገብሩ ይኽእሉ? ወላ ሓንቲ ምኽንያት የብሎምን። እግዚኣብሔር ግን እንታይ ተዋሂብዎ ነይሩ? ሓንቲ መምርሒ ሂብዎ ነይሩ እግዚኣብሔር ንሙሴ። በትሪ ሂብዎ ነይሩ፣ ስልጣን ሂብዎ ነይሩ። ስለምንታይ ናባይ ትምህለል? ንእስራኤል ክጓዓዝ እንታይ ግበር? ኣዝዝ። ስለዚ ነቲ በትሪ ጌርካ ኸዓ ነቲ ባሕሪ እንታይ ግበሮ? ህረሞ። ስለዚ ነቲ ዝነበረ ከልካሊ ብመምርሒ ኣምላኽ እንታይ ገይርዎ? ናብ ክልተ ከም ዝኽፈል ኣዚዙ ማለት እዩ። ብንቑጽ ምድሪ ኸዓ ኣሕሊፉ። እቲ መምርሒ ግን ካበይ ዝረኽቦ ዘሎ? ካብ ኣምላኽ እዩ። ብዓይኑ ግን ጠጠው ኢሉ እዩ። ከቢድ ጎቦ ኣጋጢሞ። ክስገር ዘይክእል ንፋስ እዩ። ክስገር ዘይክእል ባሕሪ እዩ። ብዓይኒ ሰብ ይኹን፣ ብኹነታት ይኹን፣ ብኣእምሮ ሰብ ይኹን፣ በየን እዩ ክሰግሮ? ካብ መምርሒኡ፣ ካብ ሓይሉ፣ ካብ ናቱ እንተትሪኦ ነይሩ፣ እንታይ ምኾነ ማለት እዩ? ነታ መዓልቲ እቲኣ ክሰግራ ኣይክእልን እዩ። That's why እስራኤል ከኣ ናብ ካልእ መድረኽ ኣትዮም። ፈተነ ክመጽእ ከሎ ናብ ካልእ መድረኽ ትሓልፍ እዩ። ደረጃ ምእንቲ ክትውስኽ እዩ። ነቲ ፈተነ ግን በየናይ መምርሒ ኢኻ ቻለንጅ ትገብሮ? በየናይ መምርሒ ኢኻ ትጋፈጦ ዘለኻ? ፈተነ ክመጽእ ከሎ በየናይ መምርሒ ኢኻ ትጋፈጦ? ብመምርሒ ኣምላኽ ዶ ብቕልጽምካ ወይ ብጥበብካ ወይ ብናትካ ኣተሓሳስባ? እዚ እዩ ዝፈላለ ማለት እዩ። ነጣኹም ዘለኹም በልዎ፣ ቻለንጅ ክመጽእ ይኽእል እዩ በልዎ። ንዓኻ ክትዓቢ ከለኻ ዝብድሃካ ክመጽእ ይኽእል እዩ በልዎ። ግን በየናይ መምርሒ ኢኻ ትሓልፎ በልዎ። እቲ ዘኽእል ኣምላኽ ምሳኻ ስለ ዘሎ በልዎ። ብመምርሒ ኣምላኽ ኢኻ ትሰግሮ በልዎ። ብመምርሒ ኣምላኽ ኢኻ ትሰግሮ በልዎ። ስለዚ ሎሚ ገለ ሃይላይት ክህበኩም እየ። ካብኡ ሓሊፍና ኸዓ ናብ ጸሎት ክንኣቱ ኢና። ስለዚ ኣተሓሕዛ ምውሳኽ ጥንቃቐ ሓትት እዩ፣ መምርሒ ሓትት እዩ፣ ቀዋምነት ሓትት እዩ። ክትውስኽ ተኾይንካ ኣብ መንገዲ ክትዘናጋዕ የብልካን። ትውስኽ ተሊኻ ጥንቃቐ ይሓተካ እዩ። እዚ ማለት ምስትውዓል ሒዝካ ሕዞ ማለት እዩ። ምጥንቃቕ ማለት ምፍራሕ ኣይኮነን። ብምስትውዓል ሕዞ። ብውልቅኻ ይኹን፣ ብሕብረትካ ይኹን፣ ብስራሕካ ይኹን፣ ናይ ምውሳኽ ጥበብ ክመጽእ ከሎ፣ ናይ እግዚኣብሔር ኣፍ ደገ ክኽፈተልካ ከሎ፣ ብምስትውዓል ሕዞ ማለት እዩ። ምክንያቱ ኣብ ምውሳኽ ተሊኻ ኣብ ምስትውዓል ክትህሉ ኣለካ። ኣዒንትኻ ክኽፈት ኣለዎ። ዳዊት ናብ ንግስነት ክመጽእ ከሎ፣ ጌና ኣብ በረኻታት ሳውል ከጓይዮ ከሎ እንታይ ኢሉ? ዳዊት ከኣ ብምስትውዓል ይመላለስ ነበረ ይብል። ምክንያቱ ንግስነት ተቐሪቡሉ ከም ዘሎ ኣብ ቅድሚኡ ይፈልጥ እዩ። ጸላኢ ግን ኣብ መንገዲ ከትርፎ ብዙሕ መኪሩ እዩ፣ ብዙሕ ፈቲኑ እዩ። ዳዊት ግን ካብ ድምፂ ኣምላኽን ካብ ኣምላኽ ዘርኣዮ ምርኣይን ጠጠው ኣይበለን። እንታይ ገይሩ? ብምስትውዓል ይመላለስ ነይሩ። ምስ መን እዩ ብምስትውዓል ዝመላለስ? ምስ ኣምላኽ እዩ ብምስትውዓል ዝመላለስ ነይሩ። ምኽንያቱ ንኣምላኽ ዘኽብር መምርሒ ሒዙ እዩ ዝኸይድ። ሰባት ኣብ ዕብየት ብምስትውዓል እንድሕር ዘይተመላሊሶም ናይ ኣምላኽ መምርሒ እንዳገደፉ እዮም ዝመፁ። ምኽንያቱ ጸላኢ ከምኡ እዩ ዝገብር። ምኽንያቱ ሳውል ብኸምኣ እዩ ተኣልዩ። ካብ መምርሒ ኣምላኽ መምርሒ ርእሱ እዩ ተጠቂሙ። ስለዚ ዕቤት ብመምርሒ ኣምላኽ ተተጀሚሩ፣ ብመምርሒ ኣምላኽ እንታይ ክኸውን ኣለዎ? ክውዳእ ኣለዎ። That's why ኣብ ህይወትና በረኸት ምስ መጸ፣ ዋእ፣ ዘይሓሰብክዋ ዓመት እያ፣ በረኸት ብበረኸት ኢልካ ሽዕኡ ቸርች ትገድፎ፣ መንፈሳውነት ትገድፎ፣ ካልእ ካልእ ሽርሽር ተኣቲኻ፣ እግዚኣብሔር ዝባረኸካ፣ ሞጎስ ዝሃበካ በረኸት ብጥንቃቐን ብምስትውዓል እንታይ ግበርካ? ኣይሓዝካዮን። ስለዚ ንቕድሚት ክትከይድ ከለኻ ጸላኢ እንታይ ገይሩካ ኣሎ ማለት እዩ? ክንሪኦ ኢና እቲ ስትራተጂ ናይ ጸላኢ ማለት እዩ። መምርሒ ግን ኩሉ ግዜ ብምስትውዓል ኢኻ ትሕዞ። ምስትውዓል ሓደ ካብቲ ናብ ዕቤት ዝመርሓካ ሓደ ናይ መንፈስ ዓይኒ እዩ ማለት እዩ። መንፈስ ብዙሕ ኣዒንቲ ኣለዎ። ሓደ ካብቲ ናይ መንፈስ ኣዒንቲ እንታይ? ምስትውዓል እዩ። እዚ እንድሕር ዘይትርእዮ ኮይንካ፣ ብመንፈስ ዝተዋህበካ ነገር ብስጋ ክትቅይሮ ኢኻ ማለት እዩ። ብመንፈስ ዝደየብካዮ ብስጋ ክትሕዞ ኢኻ። ብመንፈስ ዝረኸብካዮ ብስጋ ክትቅበሎ ኢኻ ማለት እዩ። ስለዚ ነዚ ዓይነት ናይ ምምራሕ፣ ናይ መምርሒ ምውሳኽ ተዘይሒዝካ፣ እግዚኣብሄር እንታይ ክገብረካ እዩ? ንሱ ዘይኮነ ዝገድፈካ ዘሎ፣ ንስኻ ግን ካብ መምርሒኡ ትገድፎ ኣለኻ ማለት እዩ። ብዙሕ ግዜ እግዚኣብሄር እዩ ዝመስለና። ኖ፣ ኖ። ንስኻ ኢኻ መምርሒኻ ትቕይር ዘለኻ። ንስኻ ኢኻ ትገድፎ ዘለኻ። ንስኻ ኢኻ ጥበብ ትቕይር ዘለኻ። ንስኻ ኢኻ መምርሒ ትቕይር ዘለኻ። እግዚኣብሄር ትማሊ፣ ሎሚ፣ ንዘለኣለም ኣይልወጥን እዩ። ሰባት እዮም ዝለዋወጡ። ክመሮም ንኣምላኽ መንደቕ ስጋዕ ዝቕጥቅጡ ይጽልዩ፣ ምስ ረኸብዎ ኸ ንጎረቤቶም ከማን ሰላም ኣይብሉን። ስለዚ እዚ ናይ ሰብ ጉዳይ እምበር ናይ ኣምላኽ ጉዳይ ኩሉ ግዜ እንታይ ቀዋሚ እዩ። ኣምላኽ ባሪኹ ኣይባርኸካን ይብለካን እዩ። ፈዊሱ ኣይፈውሰካን ይብለካን እዩ። የዕብዩ ኣይዕብየካን ይብለካን፣ ቀዋሚ እዩ። እግዚኣብሔር ይባረኽ። ሎማዓንቲ ኣተሓሕዛ ምውሳኽ በልዎ። ብምስትውዓል ተሒዝካዮ በልዎ። ንዝቕጽል ክትሓልፍ ኢኻ። ንዝቕጽል ክትድይብ ኢኻ። ኣምላኽ ዘዳለወልካ ዓብዪ ኣፍ ደገ ድማ ብመምርሒ ክትኣቱ ኢኻ በልዎ። ሎማዓንቲ በልዎ ነጣቕም ዘለዎ። ሒዝካዮ ዘለኻ በልዎ። ናብ ዝቕጽል ወርሒ በልዎ። ወሲካ ክትኣቱ ኢኻ። ወሲካ ክትኣቱ ኢኻ። ወሲካ ክትኣቱ ኢኻ በልዎ። ጎይታ ይባረኽ። ቀዳማይ መምርሒ ምውሳኽ እንታይ እዩ? ከም መንፈሳዊ መምርሒ መንፈስ ሓዊ። መንፈስ ሓዊ እንተዘይብሉ ሰብ ኦረዲ ካብ መምርሒ ኣምላኽ ክወጽእ ቀረባ እዩ። ኣብ ዘሌዋውያን ኣለና 6 ካብ 12፣ እቲ ሓዊ ወርትግ ይንደድ ኣይጥፋእ እዩ ዝብል። እቲ ሓዊ እንታይ? ወርትግ ይንደድ ኣይጥፋእ። ወርትግ ተይሉካ በቃ ክጠፍእ የብሉን። ምኽንያቱ ጉዕዞ ናይ ደቂ ኣምላኽ ብመለኮታዊ መምርሒ እዩ። መንፈስ ከኣ መለኮት እዩ። ስለዚ ኣብቲ መለኮታዊ ዓለምካ ዝነድድ እሳት ተዘይሃልዩ መምርሒ ኣምላኽ ክትቅበል ዘይኮነ ሸለል ክትብል ኢኻ። ምኽንያቱ መንፈስ ሓዊ እንታይ ኮይኑ ኣሎ ባኻ? ጠፊኡ ኣሎ፣ ዝሒሉ ኣሎ። ስለዚ ኣብ ኣምላኽ፣ ኣብ መንግስቲ ኣምላኽ ክትውሰኽ ተኾይንካ ሓዊ ክጠፍእ የብሉን። ናይ ምንታይ ሓዊ? ናይ ስጋ ሓዊ ኣሎ፣ ናይ ደገ ሓዊ ኣሎ፣ ንሱ ክንኣትዎ ኢና። መንፈስ ሓዊ፣ መንፈስ ሓዊ ክጠፍእ የብሉን። መንፈስ ሓዊ እንድሕር ጠፊኡ፣ ህይወትካን ዕላማኻን ከም መምርሒ ኣምላኽ ዘይኮነ፣ ከም መምርሒ ፍቓድካ ክትሕዞ ኢኻ። ከም ደስ ዝበለካ ክትሕዞ ኢኻ። በካይዳኻ ክትሕዞ ኢኻ። መንፈስ ሓዊ ዘጥፍአ ሓይሊ ምስ መለኮት የብሉን። መምርሒ ናይ መለኮት ክቕበል ኣይክእልን እዩ። ምኽንያቱ ድሮ ጠፊኡ እዩ። ብስጋን ብነብሱን ክሕዞ እዩ ማለት እዩ። ስለዚ ቀዳማይ ሸለል ዘይበሃሎ መንፈስ ሓዊ እዩ። ነጣኹም ዘለኹም በልዎ። እዚ ኸዓ ኣገልግሎት ክህነት እዩ። መንፈስ ሓዊ ኣይተጥፍእ በልዎ። መንፈስ ሓዊ ኣይተጥፍእ በልዎ። ነሄምያ 13:31 እንታይ ይብል? ሓደ መምርሒ ስለ ዝኾነ፣ ብብሉይ ኪዳን እኳ እንተኾነ፣ ግን ትኽክል እቲ ሓዊ ሕጂ ኸዓ ብሓድሽ ኪዳን ሓደ ካብቲ ቀንዲ መምርሒ ናይ ጉዕዞና ስለ ዝኾነ፣ ኣብ ነሄምያ ግን 13:31 እንታይ ኢልዎም ኣሎ? ብዛዕባ እቲ ንመስዋእቲ ዝኸውን ዕንጨይትን ብዛዕባ በኹራትን በቲ እተመደበ ግዜ ክቕርብ ኣዘዝኩ ኢሉ። ኣዘዝኩ ማለት መምርሒ ይህብ ኣሎ ማለት። ምክንያቱ ንሱ የለን ማለት እስራኤል የለን ማለት። ማሕበር ኣምላኽ ከኣ መንፈስ ሓዊ እንተ ዘይብላ ጉዕዞ የለን፣ ኮለል ኢኻ ትኸውን። ጉዕዞ የለን፣ ንቕድሚት ኣይትኸይድን ኢኻ፣ መምርሒ እውን ኣይትቕበልን ኢኻ። ትቕበል እዩ ዝመስለካ እምበር ኣብ ስጋኻን ዓቕምኻን ክትጽጋዕ ኢኻ ማለት እዩ። ኣብ ናትካ ጥበብ፣ ኣብ ደጊያዊ ጥበብን ክትጽጋዕ ኢኻ። ስለዚ ናይ ምውሳኽ፣ ናይ ምቕጻል መምርሒታት ኩሉ ግዜ ኣብ መጽሓፍ ቅዱስ መሰረታውያን እዮም፣ ሓቅታት እዮም። ኩሉ ግዜ ሓፈሻዊ ስለ ዝኾኑ ኣብ ህይወትናን ኣብ ዕላማናን መሰረታዊ መምርሒ ክንነድቕ ኣለና። እቶም መሰረታውያን መምርሒ ኢና ቸክ ንገብር። እዚ ናትኩም ተራ እዩ። ሰባት ንምንታይ ኣይዓብዩን፣ ንምንታይ ኣይሰፍሑን፣ ብውልቅኻ ንምንታይ ዝብል ኣብ ኣምላኽ፣ ኣብ ቃሉ መሰረታዊ መምርሒ ኣቐሚጡ ኣሎ ጎይታ። ንስኻ እንታይ ክትገብሮ? ክትምርሓሉ ዘለካ። ንስኻ ክትሕዞ ዘለካ። ንስኻ ቀጻሊ ከተሐድሶ ዘለካ። ክጠፍእ ከሎ ከተቃጽሎ ዘለካ። እዚ መምርሒ እዚ እንተዘይሃልዩ፣ እታ ቤት እንታይ ኮይና ኣላ ማለት እዩ? ኦረዲ ሓዊ ኣጥፊኣ ኣላ፣ ጉዕዞ ምስ ኣምላኽ ከኣ ደው ኣቢላ ኣላ። ስለዚ እዚ ብትኽክል ዕላማ ንዘለዎ ሰብ፣ ህይወቱ ናብ ቁመና ክትመጽእ ዝደሊ ሰብ፣ ኣብ ቤቱ መሰረታዊ መምርሒ ከቐምጥ ኣለዎ። ጣዕም ዘለኹም በሎ፣ መሰረታዊ መምርሒ ኣለካ ዶ በሎ። ወላ ሓዊ ናይ ማሕበር ጥራይ ኢኻ ትጽበ በሎ። ሓዊ ናይ ማሕበር ዲኻ ትጽበ ወላ ኣብ ገዛኻ ሓዊ ኣሎ በሎ። ያ። ሕጂ ማሕበር ዘቃጻለልካ ሓዊ ሒዝካ ትኸይድ፣ ግን ኣብ ገዛ ሰሙን ሙሉእ እንታይ የለን? ሓዊ የለን። ስለዚ መምርሒ ኣብ ቤትካ ኣየቐመጥካን ማለት እዩ። ኣብ ቤትካ መምርሒ ናይ መንፈስ ሓዊ ስለ ዘየለ ኸኣ እንታይ ኢኻ ትኸውን? በቃ ብሰንበት ሰንበት ትሳገር። ካብ ሰንበት ናብ ሰንበት ጥራይ ትሳገር። እዚ ኸኣ ናይ ሃይማኖት መንፈስ ይበሃል። ትሳለም ጥራይ ኢኻ ዘለኻ እምበር፣ ሽዱሽተ መዓልቲ መምርሒ ናይ መንፈስ ሓዊ የብልካን። ዕንጨይቲ ተእትውን ኢኻ፣ ቃል ማለት እዩ፣ ጸሎት የብልካን። ስለዚ ኣብ ቤትካ እንታይ የለን? መንፈስ ሓዊ የለን። ስለዚ እዚ ናይ ማሕበር መሰረት ኣይኮነን። እዚ ናይ ኣመንቲ፣ ናይ ደቂ ኣምላኽ መሰረታዊ መምርሒ እየ ዝዛረበኩም ዘለኹ። ናብቲ መሰረታዊ መምርሒ፣ ምኽንያቱ ወርሒ ኣብ ልዕሊ ወርሒ መሰረታዊ መምርሒ ኢኻ ትፍትሽ። መሰረታዊ መምርሒኻ ተቓንዩ ደሎ፣ ከምቲ ዝተቐመጦ ደሎ፣ ኣብ ወርሒ ከመይ ዓይነት መምርሒ ሒዝካዮ ነይርካ? ተጠቂምካ ዶ ወላ ሸለል ኢልካዮ ቀኒኻ? መምርሒታትካ ፋልሶ እንድሕር ሃልዩ፣ ኣብ ወርሒ ሓምለ ዓብዪ ነገር ክትጽበ ኣይትኽእልን ኢኻ። ንምንታይ? ሓውኻ ጠፊኡ እዩ ዘሎ፣ ከተቃጽል እዩ ዘለካ ማለት እዩ። እቶም ዘቃጸሉ ግን እንደገና እንታይ ክኸውን እዮም? ናብ ካልእ መድረኽ ከቃጽሉ እዮም ማለት እዩ። ሓንቲ ቤት ተነይራቶም ክልተ ቤት፣ ሰለስተ ቤት፣ ኣርባዕተ ቤት እንዳቀጻጸሉ ክኸዱ እዮም። እግዚኣብሔር ይባረኽ። ሎሚ ግን ከተቀጻጽል ኢኻ፣ ከተቀጻጽል ኢኻ። That's why ኣብ ቀዳማይ ተሰሎንቄ 5:19 እንታይ ይብል? መንፈስ ኣይተጥፍኡ። መንፈስ ዘጥፈ ኣማኒ እንታይ ኮይኑ ኣሎ ማለት እዩ? ዝሒሉ ማለት እዩ። እታ ካልኣይቲ፣ እዚ ብዛዕባ እቲ ኣባኻ ዘሎ ሓዊ ምስ ኣምላኽ ተሓባቢርካ፣ ተወሃሂድካ፣ መምርሕን ሓይልን ተቐቢልካ ትኸደሉ ወሳኒ፣ ንህይወትን ንዕላማን ወሳኒ። ንህይወትን ንዕላማን እንታይ ወሳኒ? ንህይወትካ ብዘይ ሓዊ ክትሕዛ ክትከብደካ እያ። ዕላማኻ ብዘይ ሓዊ ክትሕዞ ክኸብደካ እዩ። እቲ ካልኣይ መምርሒ፣ መምርሒ ብርሃን እዩ። ብርሃን ኣብ መጽሓፍ ቅዱስ እንታይ ኢልዎ ኣሎ? ብርሃን እውን የብርህ፣ ጸልማት ከኣ ኣይሓዞን። ኣምላኽ ብርሃን ኢልዎ። እንታይ ማለት እዩ ብርሃን? መንፈሳዊ ብርሃን ማለት እዩ። መንፈሳዊ ብርሃን ከ ንምንታይ እዩ ና መምርሒ ዘድልየና? ብኸመይ እዩ ንዓና እቲ መንፈሳዊ ብርሃን ዝምልከተና? እንታይነት እዩ ዝገልጽ። ብርሃን እንታይነት ናይ ሓደ ተፈጥሮ እዩ ዝገልጽ። እግዚኣብሔር ሕጂ ናቱ ተፈጥሮ እንታይ እዩ? ብርሃን እዩ። እግዚኣብሔር ከኣ ኣብ ዘይቅረብ ብርሃናት ይነብር ማለት፣ ኣብ ኣምላኽ ሕቡእ ዝበሃል የለን። ከም መጠን ብርሃንካ ጥራይ ኢኻ ትርእዮ። ስለዚ ብርሃን ምስ ናትካ ባህርን ምስ ናትካ ሓሳብን ምስ ናትካ ልብን ዘሎ ኔቸር እዩ ዝኸይድ ማለት እዩ። እንታይነት ናትካ እዩ ዘውፅእ ማለት እዩ። That's why ኣብ ዮሃንስ እንታይ ኢሉ? ግብሮም ከዓ ክፉእ ስለ ዝኾነ ናብ ብርሃን ክወፁ ኣይደለዩን እዩ ዝብል። ዋይ እንተ ኢልካ ብርሃን እንታይነትካ እዩ ዘውፅእ፣ ኔቸርካ እዩ ዘውፅእ፣ ባህርኻ እዩ ዘውፅእ። ግሉፅነት እዩ ዝፈቱ ብርሃን ማለት እዩ። መምርሒ ብርሃን ክህልወካ ኣለዎ። መምርሒ ብርሃን ማለት ምስ ኣምላኽ ክትከይድ ተኾይንካ ኣብ ዘይቅረብ ብርሃን እዩ ዝነብር። ስለዚ መምርሒ ብርሃን ክህልወካ ኣለዎ። ኣብ ኣምላኽ ግሉጽ ክትከውን ኣለካ። መምርሒኻ ብርሃን ክኸውን ኣለዎ። ክፉእ ኩሉ ብጸልማት እዩ ዝግበር። ጸልማት እንታይ? ዝጋርድ ማለት ኣይኮነን። ጸልማት ማለት ምስጢር ማለት እዩ። ጸልማት እንታይ? ምስጢር። ስለዚ ሕቡእ ነገር ኩሉ ግዜ ኣብ ጸልማት እዩ ዘሎ። ናይ ኣምላኽ ተፈጥሮ ወይ ናይ ኣምላኽ እንታይነት ግን እንታይ? ብርሃን እዩ። ሰብ ካብ ሰብ፣ ዕላል ካብ ዕላል ወይ ነገር ካብ ነገር እንድሕር ዝሕባእ ሃልዩ እንታይ ይኸውን ኣሎ? ሰብ ካብ መምርሒ ብርሃን ይወፅእ ኣሎ ማለት እዩ። ብርሃን ኣብ ትብዓት እዩ ዘመላልሰካ። ብርሃን ኣብ ትሕትና እዩ ዘመላልሰካ። ምኽንያቱ ብርሃን ኣብ ቅድሚ ኣምላኽ እንታይ ስለ ዝገበረካ? ስለ ዘቐልዓካ። እግዚኣብሔር ሰባት ኣብ ቅድሚ ዲያብሎስ ክቕልዑ ኣይኮኑን ክፈርሑ ዘለዎም፣ ኣብ ቅድሚ ኣምላኽ ክቕልዑ እዮም ክፈርሑ ዘለዎም። ምኽንያቱ ኣምላኽ እንታይ ስለ ዝኾነ? ኣብ ዘይቅረብ ብርሃን ስለ ዝነብር። ስለዚ ናይ ብርሃን ኣገልግሎት ንሱ እዩ። That's why የሱስ ክርስቶስ 8:12 እንታይ ኢሉ? ብርሃን ዓለም ኣነ ኢሉ። ብዘይ ብርሃን ናይ ኣምላኽ፣ ብርሃን ናይ የሱስ ዓለም እንታይ እያ ይብል ኣሎ? ጸልማት እያ። ኩላ ብምስጢር እያ ትመሓላለፍ፣ ብምስጢር እያ ትነብር፣ ኣብ ውሽጢ ጸልማት እያ ተሓቢኣ ትመላለስ እዩ ዝብል ዘሎ። ኣነ ግን ብርሃን ዓለም እየ። እቲ ዝስዕበኒ ኸኣ ብርሃን ህይወት ክረክብ እዩ። ናተይ ብርሃን ናብኡ እንታይ ክገብር እዩ? ናተይ ተፈጥሮ ናበይ ክኣቱ እዩ? ናብኡ ክኣቱ እዩ። ኣብ ምድሪ ኸኣ እንታይ ክኸውን እዩ? ብርሃን ክኸውን እዩ። ወንጌል ማቴዎስ ምዕራፍ 5 ኸኣ ከምኡ ይብል፣ ንሕና ብርሃን ዓለም ኢና ይብል። ካብ መን ስለ ዝኾንና? ካብ ክርስቶስ ስለ ዝኾንና። ስለዚ መምርሒ ብርሃን እንተዘይብልካ፣ ዓመታት ንኣምላኽ ዘይቅቡል ነገር ሒዝካ ትኸይድ። ኣዋርሕ ንኣምላኽ ዘየኽብር ሒዝካ ትኸይድ። መዓልትታት ንኣምላኽ ዘየኽብር ነገራት ሓቒፍካዮ ትኸይድ። ኣምላኽ ግደፎ እንዳበለካ ማለት እዩ። ዋይ መምርሒ ብርሃን ናትካ መሰጎሚ ኣይገበርካዮን። ቸክ ትገብሮም እየ ዝነግረኩም ዘለኹ እዚኦም። እዚኦም ቸክ ክትገብሮም ዘለካ እዩ። ዴይሊ ላይፍ፣ መዓልታዊ፣ ካብ መዓልቲ ናብ መዓልቲ፣ ካብ ወርሒ ናብ ወርሒ ክትሰግር እንድሕር ደሊኻ መምርሒ ክህልወካ ኣለዎ። መምርሒ መንፈስ ሓዊ ኢለ ቀዳመይቲ፣ ካልኣይ ከዓ መምርሒ ብርሃን። ብርሃን ግልጽልጽ ኣብል እዩ ዘውጽእ ማለት እዩ። ጎይታ ይባረኽ። እዚ መሰረታዊ ነገር እዩ። ኣብዚ መሰረታዊ ነገር እንታይ ክትከውን የብልካን? ንህይወትካ ብኣኣ ኢኻ ትሕዛ፣ ብኣኣ ኢኻ ትቓንያ፣ ብኣኣ ኢኻ ትቋጻጸራ ማለት እዩ። ነፍሰይ ኣብ መንፈስ ሓዊ እንታይ ኣለኺ? ኣብ መምርሒ ብርሃን እንታይ ኣለኪ? ካልኣይ፣ ሳልሳይ፣ መምርሒ እምነት። ምክንያቱ ዕብራውያን 11:6 እንታይ ይብል? ብዘይ እምነት ንኣምላኽ ከተስምርዎ ኣይትኽእልን እዩ። ካብ እምነት ዝወፀ ሰብ ናብ ፍርሒ እዩ ዝኣቱ። ድኽመቱ ክገልጽ ዝፈርሕ ተኾይኑ፣ ዕርቂ ዝፈርሕ ተኾይኑ፣ ንሓዉ ምሃብ ዝፈርሕ ተኾይኑ፣ ንሓዉ ሓፍ ኢሉ ምትንሳእ ዝፈርሕ ተኾይኑ፣ ኦልረዲ ካብ እምነት ይወፅእ ኣሎ። እግዚኣብሔር ኣይትፍተንን ኢኻ፣ ጌጋ ኣይትገብርን ኢኻ ኣይበለን። እንታይ ግን ኢሉ? ካብ እምነት ኣይትውፃእ፣ ተተጋጊኻ ብእምነት ተጋጊ ይበል። ንኣምላኽ ዘስምሮ እንታይ? እምነት እዩ። እምበር ፍርሒ መፍተት ጸላኢ ዝገብረካ፣ ፍርሒ መፍተት ጸላኢ ዝገብረካ። ስለዚ ካብ እምነት ዝወፀ ኣቀራርባ ጸላኢ እንታይ እንዳቐመጠ እዩ ዝመፅእ? ከረን እንዳቐመጠልካ እዩ ዝመፅእ። ማርቆስ 11 ካብ 22 ክሳብ 23 ነዚ ከረን እዚ ብእምነት ተላዓል ተልኩሞ ክለዓል እዩ ክብል ከሎ፣ ግን ብኸመይ ዝትከል ዘሎ እቲ ከረን ኣባኻ? ካብ እምነት ምስ ወፀኻ። ብፍርሒ ዝትከል ከረን። ካብ መምርሒ ብርሃን ምስ ወፀኻ፣ ካብ መምርሒ እምነት ምስ ወፀኻ፣ ካብ መምርሒ መንፈስ ሓዊ ምስ ወፀኻ እንታይ ይትከል? ከረን ይትከል። ናይ ድኻም ከረን ይትከል። ናይ ዝተፈላለየ ዓይነት ኣምላኽ ዘይከብረሉ ነገር ኣብ ነብስኻ ኮፍ ይብል። ንቕድሚት ከይትኸይድ ከኣ ይኽልክለካ። ስለዚ እዚኦም መሰረታዊ መምርሒ ናይ ጉዕዞና እዮም። እቲ ናይ መጨረሻ ንሎማዓንቲ ብዙሕ መምርሒታት ስለ ዝኾነ ቀስ ኢልና ናብ ጸሎት ምእንቲ ክንኣቱ፣ ናይ መጨረሻ ከኣ ናይ ፍቕሪ መምርሒ እዩ ወይ መምርሒ ፍቕሪ። እዚኦም ኣብ ኣተሓሕዛ ምውሳኽ ቸክ ወይ ድማ ክትፍትሾም ዘለካ እዩ። ክትውስኽ ከለኻ እዚኦም ከየባላሸዉኻ ክትጥንቀቕ ኣለካ። እዚኦም ተተባላሽዮም ምውሳኽካ ክንኪ እዩ። ምኽንያቱ ስትራተጂ ናይ ጸላኢ ይጋፈጠካ ኣሎ ማለት እዩ። ምኽንያቱ መምርሒ ምቕናስ ዘለዎ ጸላኢ ኣለካ። መምርሒ ምዕንቃፍ ዘለዎ፣ መምርሒ ምኽልካል ዘለዎ ጸላኢ ኣለካ። እዚ ጸላኢ እዚ ኣብ ደገ ዘሎ እዩ፣ ኣብ ውሽጥኻ ዘሎ ኣይኮነ፣ ኣብ ደገ ዘሎ እዩ። ብናቱ ስትራተጂ ግን እንታይ ይገብር? እንድሕር ካብዚኦም መምርሒታት ናይ ህይወት መምርሒ ናይ ምውሳኽ እንድሕር ወጺኻ፣ ድሮ ስትራተጂ ናይ ጸላኢኻ ብኻልእ ጥበብ ክጋፈጥ እዩ ማለት እዩ። ነጣኹም ዘለኹም በልዎ፣ ንህይወትካ ብመምርሒ ዲኻ ትሕዛ ወላ ብመዓልታዊ ኢኻ ትሕዛ በልዎ። ብምንታይ ኢኻ ትሕዛ በልዎ። ብመምርሒ ዲኻ ትሕዛ በልዎ። ወላ ደስ ከም ዝበለካ ኢኻ ትሕዛ። ስለዚ መምርሒ ናይ ህይወት ወሳኒ እዩ። መምርሒ ፍቕሪ ራብዓይቲ፣ ቀዳማይ ቆሮንጦስ 13:8 እንታይ ይብል? ፍቕሪ ኣይትወድቕን እያ፣ ፍቕሪ ኣይትሰዓርን እያ ማለት ካብ ፍቕሪ ወጺኻ ዝሓዝካዮ ኩሉ ክወድቕ እዩ። ክትውስኽ ተኾይንካ ኣብ ፍቕሪ ኮይንካ ክትሕዞ ኣለካ። መምርሒ ፍቕሪ ተዘይብልካ ኣይትሃብ። መምርሒ ፍቕሪ ተዘይብልካ ይቕረ ኣይትበል። መምርሒ ፍቕሪ ተዘይብልካ ኩሉ ኣይትግበር። ምኽንያቱ ካብ ፍቕሪ ወጻኢ ክወድቕ እዩ። ኩሉ ነገር ካብ ፍቕሪ ተዘይጌርካዮ እንታይ ክኸውን እዩ? ክሰዓር እዩ። ኣብ ህይወትካ ንሓውኻ ሎማዓንቲ ምሳሕ በሎ። ምሳሕ ክትብሎ ከለኻ ግን ካብ ፍቕሪ ተዘይኮይና፣ ድሕሪ ሰሙን ከይከድካ ኣብሊዐየ ኢልካ ክትዕልለሉ ኢኻ ማለት እዩ። እዚ ሕጂ እንታይ እዩ ማለት እዩ? ካብ መምርሒ ፍቕሪ ዝወፀ እዩ። ክወድቕ እዩ፣ ክሰዓር እዩ። ዘላቒ ወይ ድማ ዘለኣለማዊ ክኸውን ኣይክእልን እዩ። ፍቕሪ እንታይ እያ ኢልዎ? ኣይትወድቕን እያ። ካብ ፍቕሪ ወፃኢ ትዛረብ ተኾይንካ ክወድቕ እዩ። ሓሳብካ ካብ ፍቕሪ ወፃኢ ትሕዞ ተኾይንካ ሓሳብካ ክሰዓር እዩ። ካብ እምነት ወፃኢ ትሕዞ ተኾይንካ ዘረባኻ፣ ዘረባኻ ክወድቕ እዩ። ስለዚ መትሓዚ ናይ ህይወትን መትሓዚ ናይ ዕላማን እዩ ዝነግረኩም ዘለኹ። ህይወትካ ኣብ እምነትን ፍቕርን ኮይንካ ተሒዝካዮ ጥራይ እንታይ ዝኸውን? ዝውስኽ። ስራሕካ እውን ኣብኡ ኢኻ ትሕዞ። ኣብኡ ተሒዝካዮ እንታይ ክኸውን እዩ? ክውስኽ እዩ። ኣብ ፍቕሪ ተሒዝካዮ፣ ኣብ እምነት ተሒዝካዮ ኣይወድቕን እዩ፣ ኣይሰዓርን እዩ። ምኽንያቱ ምስ መን ኮይንካ ሒዝካዮ ኣለኻ ማለት እዩ? ምስ ኣምላኽ ኮይንካ ሒዝካዮ ኣለኻ ማለት እዩ። በይንኻ ኢኻ ትሕዞ፣ ካብ ፍቕሪ ተወፂኻ። በይንኻ ኸዓ ፍሉጥ እዩ። ኣብ ፍቕሪ ኮይንካ ሕዝ ማለት እንታይ እዩ ዝብል እቲ ቃል? ምኽንያቱ ኣብ ኣምላኽ ዝነብር እዩ። ብትኽክል ናብቲ እግዚኣብሔር ዝበለካ ቦታ ተሰሪዕካ ኣለኻ በሃል። መምርሒ ሒዝካ ኣለኻ በሃል። ፋሕ ዝበለ ግን እንታይ ኣይከውንን እዩ? ብመምርሒ ስለ ዘይከይድ ባህ ዝበሎ ክገብር እዩ። ኣብ መንገዲ፣ ኣብ ህይወቱ፣ ኣብ ዝተፈላለየ መምርሒታቱ ክጠሓስ እዩ ማለት እዩ። መምርሒ እንድሕር ዘይብሉ ሰብ ተጠሓሳይ እዩ። ብሰብ ይኹን ብጸላኢ ተጠሓሳይ። ቀጽሪ የብሉን ማለት እዩ። ቀጽሪ ዘይብሉ ሰብ ከዓ ኩሉ ግዜ ንቕድሚት ኣይኮነን ዝኸይድ። ይፈርሶ፣ የዕርዮ፣ በቲ ኸይድ፣ በቲ ኸይድ፣ ኮለል እዩ፣ ኮብለል እዩ ዝብል። ንቕድሚት ዝኸይድ ሰብ ግን መምርሒ ኣለዎ። ምስ ኣምላኽን ምስ መንግስቱን ማለት እዩ። ምስ ኣምላኽን ምስ መንግስትን ክትከይድ ከዓ ናቱ መምርሒ ክርዳእካ ኣለዎ። ጎይታ ይባረኽ። ንእሽቶ ስትራተጂ ጸላኢ ኣንጻር እዚ ኩሉ መምርሒ ክቃለሰካ ዝኽእል ክልተ ነጥቢ ክዛረብ እየ። ስትራተጂ ናይ ጸላኢ ከዓ ንሰን እየን። ብክልተ መንገዲ ስትራተጂ ዘውፅእ፣ ወይ ንህይወትካ ወይ ንዕላማኻ ምፍራስ እዩ ዝሰርሕ። ስትራተጂ ጸላኢ እንታይ እዩ? ወይ ንህይወትካ ካብ ዘለኻዮ ቁመና ከውርደካ፣ ወይ ከዓ ንስራሕካ ካብ ዘለዎ ቁመና ክኣልዮ እዩ ዝሰርሕ ማለት እዩ። ክልቲኡ ሓደ እዩ። እቲ ኣንጻር እዩ፣ እቲ ከዓ ንቕድሚት እዩ፣ እቲ ከዓ ንድሕሪት እዩ ማለት እዩ። ስለዚ ብቓል ኣምላኽ መሰረት ግን መን እዩ ጸላኢና እንድሕር ኢልና፣ ብራእይ 12:9 እንታይ ኢልዎ? እቲ ናይ ቅድም ገበል ዝበሎ፣ ናይ ቅድም ተመን ዝበሎ፣ ዲያብሎስ ወይ ከዓ ሰይጣን ዝበሎ እንታይ እዩ ማለት እዩ? ተመን ኢሉ ምልክት ሂብዎ ኣሎ። ተመን ማለት እዚ እንስሳ ዘይኮነ፣ ግን ብገጸ ባህሪ ናይ ተመን ዝግለጽ እቲ ጸላኢ ዲያብሎስ ማለት እዩ። እቲ ተመን ዝብል ሓደ ምልክት እዩ፣ ሲምበል እዩ። ግን እንታይ ገሊጽዎ? እቲ መንፈስ ብገጸ ባህሪ ናይ ተመን እንታይ ገይርዎ? ገሊጽዎ። ንኣብነት ናይ ይሁዳ ኣንበሳ ክንብል ከለና ብገጸ ባህሪ ናይ ኣንበሳ እዩ ተገሊጹ። እቲ ሓይሊ ኣምላኽ፣ እቲ ናይ እግዚኣብሔር ዝኾነ ብኣንበሳ ብንስሪ ገሊጽዎ ኣሎ ብራእይ ዮሃንስ ማለት እዩ። ናይ ጸላኢና እንስሳ ግን መን እዩ ተጠቂሙ ዘሎ? ተመን እዩ ተጠቂሙ ዘሎ። ገጸ ባህሪ ናይ ተመን እንታይ እዩ? ስትራተጂ ናይ ጸላኢ ብናይ ተመን ገጸ ባህሪ እዩ ዝመጽእ ማለት እዩ። ቀዳማይ ክልተ እየ ኢልዎ። ባህሪ መግለጺ ተመን፣ ተመን መግለጺኡ ክትፈልጦ ኣለካ። ካልኣይ ከዓ እቲ ንባህሪ ዘፍርሰሉ ጥበብ ማለት እዩ። ኣብ ናይ ዕብራይስጢ ቃል ናኻሽ ዝብል ስም እዩ ዘለዎ። ንዕኡ ነቲ ባህሪ ክትገልጾ ከለኻ እንታይ እዩ ዝብል? ኣምልኾት፣ ስራያት፣ ናይ ጸልማት ሓይልታት ዝለማመድ ኩሉ እንታይ እዩ ማለት እዩ? ብዕብራይስጥ ናኻሽ ይብሎ ወይ ተመን ይብሎ ማለት እዩ። እቲ ካልእ ገጸ ባህሪ ናይ ተመን ኣሕሻኽሻኽ ይብሎ፣ ዊስፐር ዝገብር ድምፂ፣ ኣሕሻኽሻኽ እምበር እንታይ እዩ ድምፂ ዘይስማዕ ክትብል ከለኻ ኣሕሻኽሻኽ እዩ እቲ ድምፂ ማለት እዩ። እቲ ስትራተጂ ናቱ ባህሪ ናቱ ከምኡ እዩ። እቲ ሳልሳይ ከዓ ሓሳባቱ ቀዋሚ ኣይኮነን። ተመን ተሪእኹሞ ቀዋሚ ድዩ? ተጠዋዋይ ማለት እዩ። እዚ ባህሪ ናይ ተመን እዩ። ስለዚ ጸላኢኹምስ እዚ ባህሪ ኣለዎ ይብለካ ኣሎ። ተመንሲ እቲ ጸላኢኻስ እንታይ ኣለዎ? ናይ ኣምልኾት ባህሪ ኣለዎ። ናይ ስራይ፣ ናይ ጸልማት ሓይልታት ተጠቂሙ ናይ ምልምማድ ባህሪ ኣለዎ። ስለዚ ሰብ ናይ ኣምልኾ ባህሪ ከምዚ ኩሉ ንፈልጦ ካብ ዓለም ክመጽእ ከሎ ኩሉ ዓይነት ባህርያት ናይ ተመን እዩ ዘለዎ። ገለገለ ሃገራት ብናይ ተመን ሳዕስዒት ይስዕስዑ። በዓል ህንዲ ንሪኦ ነርና፣ ብንኣሽቱና ከለና ናይ ኮብራ ከምዚ ኢሎም ይስዕስዑ። ክሳብ ኣብ ባህሊ ኣትዩ፣ ክሳብ ሳዕስዒቶም እውን ቀይርዎ ማለት እዩ። ብናይ ተመን ሳዕስዒት ይስዕስዑ። ካራክተር ናይቲ ሕብረተሰብ ኮይኑ ማለት እዩ። ባህሪ ናይቲ ሕብረተሰብ ኮይኑ ማለት እዩ። በዓል ጃፓን ግደፎ፣ ዓመታዊ ዝበዓል ዓቢ ኮብራ ኣሎ ማለት እዩ። ኣብ ማእከላይ ኣፍሪቃ ማእለያ ይብሉ ናይ ተመን ባህሪ ዝገልጽ ልምድታት ማለት እዩ። ስለዚ እዚ ቀንዲ ባህሪ ብኸመይ ዘምጽኦ እንተኢልኩም፣ እንድሕር መንፈስ ሓዊ ጥፊኡ ሰብ ኣብ ስምዒቱን ኣብ ስግኡን እንታይ ይገብር? ተመን ማለት። ካልእ ባህሪ የለን ኣብ ደገ፣ ባህሪ ተመን እዩ ዘሎ። ጸላኢኹም ንስምዒትካን ንስጋኻን እንታይ ዝገብር ማለት እዩ? ኣብአን እዩ ዝሕዘን ማለት እዩ። ስለዚ ባህሪ ካብዚ ወፂኡ ንሓሳባትካን ንስምዒትካን ንስጋኻን ክቋጻጸር፣ ባህሪ ኸኣ ኣብኡ ክሰርሕ ደሊ። ባህሪ ኸኣ ክቕይሮ። ካብ ባህሪ ኣምላኽ ኣውፂኡ ባህሪ ናይ ጸላኢኻ ክትለብስ ይገብረካ። ሕጂ ፈቲና ኣይኮናን መጀመርታ ንኣብነት ክንወፅእ ከለና ንዓ ትብሎ ይኣበየካ፣ ንዓ ትብሎ ይኣበየካ፣ በዚኣ ከሎ በዚኣ ኸደካ፣ እዚ እንታይ እዩ ዝገብሮ ዘሎ? ኣብ ባህሩ ዝለበሰ ናይ ቀደም ናይ ጸላኢ ባህሪ እዩ። ፈቲ ይኮነ። ንስኻ ወፂኻ ኢኻ ሕጂ ንዓ፣ ንዓ ኢልካ ደኺምካ ትፅውዖ ዘለኻ እምበር፣ ንሱ ብኻልእ ባህሪ እንታይ ገይርዎ እዩ? ሒዝዎ እዩ። እቲ ባህሪ ከዓ እቲ ናይ ጸላኢ ባህሪ እዩ። ኣብ ገዝኡ ከሎ፣ ሲኤምሲ ኣለኹ ይብለካ። ይጠዋወቕ ብሓሳብ፣ ኣብ ባህሪ ኩሉ በርቲዕዎ ገለ ኢና ንብል። በርቲዕዎ ኣይኮነን። እቲ ባህሪ ብኸምኡ እንታይ ኮይኑ? ሰሪጹ ማለት እዩ። That's why ተኸኽ ትምህርቲ ድሕነት፣ ወዲ መዝሙር፣ ንዓ፣ ንዓ ተባሂልካ ኢኻ ኣብዚ በጺሕካ ዘለኻ በልዎ እስኪ ነጣኹም ዘሎ። ሻካቶ ራባንዳ። ኣብዚ በጺሕካ ዘለኻ በልዎ። ብኽንደይ በልዎ። ንዓ እንዳተባሃልካ በልዎ። ኣብ ደገ ግን በልዎ። ሓያል ባህሪ ዘስረጸ ብገጸ ባህሪ ተመን ዝረአ ኣብኡ እዩ ዘሎ በልዎ። ሕጂ ስቕ ኢሉ ይኮነ ዝኣበየካ ሰብ፣ ካልእ ዘልበሶ ባህሪ ኣለዎ። ናይ ክርስቶስ ባህሪ ክትለብስ ተጸዊዕኻ ኣለኻ። ናይ ዲያብሎስ ባህሪ ግን እንታይ እዩ? ለማጽ እዩ፣ ኣይእዘዝን እዩ፣ ጥውይውይ ዝበል፣ ኣምልኾ የብዝሕ እዩ፣ ኮለል እዩ ዘብዝሕ። ስለዚ እዚ ባህርያት እዚ ሓደ ስትራተጂ እዩ። ጸላኢኻ እንታይ ክገብረካ እዩ? ከምዚ ዝብለኩም መምርሒ እንተዘይብልካ፣ ንመምርሒኻ ሰይሩ ኣብ ሓደ ከም ዘይትኸውን ክገብረካ እዩ። ካራክተር ዘይብልካ፣ ባህሪ ዘይብልካ፣ መምርሒ ዘይብልካ፣ ጀሚርካ ዘይትፍጽም እዩ ዝገብረካ ማለት እዩ። ስለዚ ስትራተጂ ናይ ጸላኢ መምርሒኻ ምፍራስ እዩ። ነጣኹም ዘለኹም በልዎ፣ ስትራተጂ ናይ ጸላኢ መምርሒኻ ምፍራስ እዩ በልዎ። ስለዚ ህይወትካ ብመምርሒ ተዘይሒዝካዮ በቲ ናይ ኣምላኽ ዝሃበካ፣ ናይ ጸላኢ ስራሕ ከኣ ነቲ መምርሒኻ እንታይ ምግባር እዩ? ከይትፍጽሞ ምፍራስ እዩ። ትምህርቲ ጀሚርካ ከይትፍጽሞ ምፍራስ እዩ። ጸሎት ጀሚርካ ከይትፍጽሞ ምፍራስ እዩ። ሕብረት ኣሕዋት ጀሚርካ ከይትፍጽሞ ምፍራስ እዩ። ስራሕ ጀሚርካ፣ በረኸት ጀሚርካ ከይቅጽል ምፍራስ። ኩሉ ስራሕ ናቱ እንታይ እዩ? ንኸይትውስኽ ጥራይ ዝቃለስ ማለት እዩ። ንኸይትውስኽ ደው ናይ ምባል ሓሳብ ጥራይ እዩ ዘሎ ማለት እዩ። ኣቐዲምካ ተፈሊጥካዮ ግን ዝለዓለ መምርሒ ውፅኢኻ እንታይ ክትገብር ኢኻ? ክትቅጽል ኢኻ። የሱስ ጌታ ነው። እቲ ካልኣይ ከ ንሕና ደም የሱስ ኣለና። ደም ተመን ዝበሃል ከ ኣሎ። ደም ተመን እንታይ እዩ? ባዮሎጂ ተተማሂርኩም ኣብ ታሽዓይ ድዩ፣ I don't know፣ ረፕታይልስ ዝበሃሉ ለመም ዝብሉ ኩሎም እንታይ እዮም? ኮልድ ብላድ ይበሃሉ። ዝሑል ደም እዩ ዘለዎም። ማማልስ ከም በዓል ሰብ ከ እንታይ እዩ? ዋርም ብላድ ይብሎም። ናይ ርእሶም ናይ ሙቐት ደሞም ምዉቕ እዩ፣ ውዑይ እዩ ማለት እዩ። ተመን ግን ኮልድ ብላድ እዩ። ዝሑል ደም እዩ ዘለዎ። ብተፈጥሮ ካብ ውሽጢ ምንጪ ናይ ሓዊ የብሉን። ሓዊ ከቀጻጽል ኣይክእልን እዩ ኣብ ውሽጡ። ኣብ ውሽጡ ምንጪ ናይ ሓይሊ ስለ ዘይኮነ፣ ናይ ርእሱ ህይወት ስለ ዘይብሉ፣ ኣብ ውሽጡ ናይ ሓይሊ ምንጪ የብሉን፣ ናይ እሳት ምንጪ የብሉን። ስለዚ ናይ ተመን ደም ዝሑል ስለ ዝኾነ፣ ካብ ከባቢኡ እዩ ሓዊ ዝወስድ። ካበይ ዝወስድ? ካብ ከባቢ እዩ ሓዊ ዝወስድ። ዛትስ ዋይ ሓዊ ተቀጻጽል ማሕበር ሕጂ ከመይ ገይራ ትዝሕል ጥራይ ዝሓስብ። ኣብዚ ይኣቱ ነቲ ኣብ ውሽጥኻን ኣብ ማሕበርካን ዝመጸ ሓዊ ቀስ ገይሩ ናበይ? ናብ ፍሪጅ የእትዎ ማለት እዩ። የዝሕሎ ማለት እዩ። ስትራተጂ ናቱ እንታይ እዩ? ንስኻ መንፈስ ሓዊ ክተቀጻጽል፣ ንሱ ኸኣ እንታይ ክገብር? ሓዊ ከዝሕል። ሓዊ ናይ ምዝሓል ባህሪ እዩ ዘለዎ። ቀዳማይ ደም ናይ ተመን ዝሑል ደም እዩ። ብተፈጥሮኡ ንዝውዒ ናይ ኣምላኽ ኣገልግሎት እንታይ ናይ ምግባር ስራሕ እዩ ዘለዎ? ናይ ምዝሓል ስራሕ እዩ ዘለዎ። ሓዊ ይጸሊ እዩ። ኣይትሪኢኹሞ እንዲኹም? ሓዊ እንድሕሪ ቅልጭልጭልጭ ኢሉ ኣጋንንቲ ክቕመጡ ይኽእሉ ድዮም? ኣይቅመጡን እዮም። ጫው ጫው እዮም ዝብሉ። ዋይ እንተኢልኩም ሓዊ ብተፈጥሮኡ ዝሑላት እዮም ንሶም። ክሕብኡ ነቲ ሓዊ ጥፊኦም ኣብ ስጋኻን ኣብ ነፍስኻን ክቕመጡ እዮም ዝደልዩ። መንፈስ ሓዊ ናትካ ምስ በርትዐ ግን ተቓጺለ እዮም ዝብሉ። ዋይ ካበይ ዝመጽእ ዘሎ? ኣብ መንፈስ ሓዊ ናትካ እሳት ይትንስእ ኣሎ ማለት እዩ። እሳት ዘይተተስእ ተኾይንካ ካብ ውሽጥኻ ኣብ ስጋኻን ኣብ ነፍስኻን ቤተይ እዩ ኢሎም ኮፍ ይብሉ ማለት እዩ። ጭንቀት ኖርማል ትመስለኩም ኮፍ ይብል። ዋይ ኮልድ ብላድድ ይገብረካ። ዋርም ብላድድ ኢኻ እኮ ብተፈጥሮ እኮ ውዑይ ደም እዩ ዘለካ። ግን እንታይ ይገብረካ? ዝሑል ደም ይገብረልካ። የዝሕለካ። ንዓባ ቸርች ኺድ፣ ንዓባ ንዓ ተምሃር፣ ሕራይ ክመጽእ ክድውለ። ሕር ንዓባ ገለ፣ እዚ ኮልድ ብላድድ እዩ። ተመን እዩ ብሩኻት። እቲ ስትራተጂ ናይ ተመን እዩ። ናይ ጸላኢ፣ ናይ ዲያብሎስ እዩ። ክንገልጾ ኣግሂድና ማለት እዩ። ዲያብሎስ እዩ። ስኔክ እዩ። ስኔክ ከኣ ኣይትፈልጦን ኢኻ። ስሉኽሉኽ እንዳበለ እዩ ዝኣቱ። ትቃጻጸል ግን ስሉኽ ኢሉ ኣትዩ ማይ ይገብረካ። ሓያል ጸላይ ዝነበርካስ ኣብ ሰሙን ዘይትጽሊ ሰብ ይገብረካ። ምኽንያቱ ሰሊኹ እዩ ዝቆጻጸር። ስለዚ እዚ ስትራተጂ ኣሎ። ናይ ምቅጽጻልካ ባህሪ ይኣልዮ ማለት እዩ። ካብ ደገ ማለት ካባኻ ጸሚቑ እዩ ጠጠው ዝብል ማለት እዩ። ስለዚ ዕላማ ናይ እዚ ንሪኦ ዘለና ስትራተጂ ናይ ጸላኢ እምበኣር ወርሒ ካብ ወርሒ ሓይሊ ክትውስኽ፣ እሳት ክትውስኽ፣ በሪኽ ቦታ ክትሕዝ ዝግባኣካ፣ ጸላኢኻ ከኣ ስትራተጂ ከእቱ ከሎ ፈሊጥካዮ ተጸኒሕካ ናብ ወላ ሓደ ኣይከይድን እዩ። ፍልጠት እዩ ዘናግፍ። ንምንታይ ትዝሕል ኣለኻ? ድሮ ተረዲእካ ኣሎ። ኦኬ፣ እዚ ኮልድ ብላድድ መጺ እምበኣር በዚ ከባቢ ኢልካ እሳት ኢኻ ትብል። ሽዑ እሳት፣ እሳት ትጽሊ ጸሎት፣ ቃል ተንብብ። ካብ ውሽጥኻ ኸኣ እንታይ ኢሉ ኣሎ ቃል ኣምላኽ? ካብቲ ኣብ ደገ ዘሎ ሓይሊ ኣብ ውሽጥኹም ዘሎ ሓይሊ ይብርትዕ ማለት እንታይ ማለት እዩ? ኣብ ደገ ሓዊ ኣሎ፣ ኣብ ደገ እሳት ኣሎ። ግንከ ኣብ ውሽጥኻ ዘሎ ናይ ውሽጢ ሓይሊ ዘለዎ ግን መን እዩ? ንስኻ ኢኻ። ናይ ውሽጢ ሓይሊ ዘለዎ ንስኺ ኢኺ። ጸላኢ ናይ ደገ እንታይ እዩ ዝገብር? ሓዊ ዝፈጥር። እንታይ እዩ ናይ ደገ ሓዊ? ስጋኻ ሓዊ ክፈጥር ይገብሮ፣ የውፅኦ ካብ መንፈስ ማለት እዩ። ስምዒትካ ካብ መንፈስ ኣውፂኡ ዝቃጻጸል እሳት ይገብሮ። ሽዑ ቸርች ቸርች ይኾንካን ትብል፣ ደገ ደገ ኢኻ ትብል። ናይ ደገ ሓዊ ናትካ የበርትዖ ማለት እዩ። ካብ ናይ ውሽጢ ሓውኻስ ናይ መን ይብርትዕ? ናይ ደገ ቴምፕሬቸር ይበርትዕ፣ ትወፅእ ደገ። ደገ ምውፃእ ማለት ካብ ማሕበር ኣይኮንኩ ዝብለኩም ዘለኹ። ካብቲ ናይ ውሽጢ መምርሒኻ ወፂኻስ ናይ ደገ መምርሒ ትሕዝ ማለት እዩ። ፈቲ ይኮነን ኣብ ናይ ደገ መምርሒ ዝነብር ዘሎ ሰብ። ሙቐት ኣለዉ፣ ዋዒ ኣለዉ። ንስጋን ንስምዒትካን ጥራይ ግን ዘንቀሳቐስ፣ ንመንፈስካ ግን እንታይ ዝገብር? ዘዝሕል ማለት እዩ። ኣማኒ ሕጂ ናይ ውሽጡ ሓዊ ተጠፊኡ ቀልጢፉ ከላሊ ኣለዎ። ካልእ ባህሪ ርሑቕ ኣይርእይን እዩ። ርሑቕ ኣይርእይን እዩ። ርሑቕ ከኣ ኣይከይድን እዩ። ስለዚ ስትራተጂ ናይ ጸላኢ ርሑቕ ስለ ዘይርኢ፣ ርሑቕ ከኣ ስለ ዘይከይድ፣ ኣብ ሓጺር ግዜ እዩ ክዕወተልካ ዝደሊ። ስለዚ ነቶም ርሑቕ ዝርእዩ ሰባት ኣይመልኮምን እዩ። ንርሑቕ ክጎዩ ዝደልዩ ሰባት ከኣ ፍጹም ሓንቲ ይገብሮምን እዩ። ቀልጢፉ ዝዕወተሎም ሓጺር ዝሓስቡ፣ ሓጺር ዝርእዩ፣ ሓጺር ዝጎይ። ሓጺር ዝጎይ ንኣብነት ተሪኢኹሞ ሓጺር ጎያያ ልዕሊ 100 ዘይጎይ ሰብ 200 ትጎይ ተኾንካ ሱቕ ኢኻ ትብል፣ እታ 100 ስጋዕ ዝውድእ ምስኡ ጥራይ ትለግብ ድሕሪኡ። 300፣ 400 ምስ ኮነ እታ ጉያ ግን እንታይ ዝኸውን? እቲ ቀዲሙ ካብ 100 ዝጎየየ ድሕሪት ይተርፍ። ምኽንያቱ ጉዩ ናይ ምንታይ? ናይ 100። ተመን ሕጂ ቀልጣፋይ ኣብ ሓጺር ማለት እዩ። ነዊሕ ክትጎይ ምዃንካ ተፈሊጡ ግን ላሕላሕ እዩ ዝብል፣ ኣይከይድን እያ፣ ይደክም፣ ባዕሉ ይወድቕ። ነዊሕ ትርኢ ተኾንካ ከዓ ብፍጽም ኣይረኽበካን እዩ። ሓጺር ዕላማን ሓጺር መንገድን እዩ ዝፈቱ ጸላኢ። ስለዚ ናይ ጸላኢ ምኽሪ እምበኣር ቀጻሊ ንስኻ ናይ ራእይ ሰብ፣ ቀጻሊ ነዊሕ ትርኢ፣ ነዊሕ ዝኾነ ጉያ ተለማምድ ሰብ ተኾይንካ ጥራይ ኢኻ እንታይ ትኸውን? ጸላኢ ሓንቲ ይገብረካን። That's why ሰብ ሻካታ ካታ ይብል፣ ሰንበት እሳት ይብል፣ ሽዱሽተ መዓልቲ ግን ኣብ ጸሎት የለን። እስኻ ሓጺር እዩ ዘሎ መንገድኻ። ስለዚ እንታይ ይገብረካ? ኣብ ሽዱሽተ መዓልቲ ሓሳባት የምጽእ፣ ገለ የምጽእ፣ ገለ የምጽእ፣ ገለ የምጽእ። እንታይ ክገብረካ እዩ ዝኽእል? ብዙሕ ነገር። ስለዚ ፕላን የብልካን። ሓጺር መንገዲ ኢኻ ትጓዓዝ ዘለኻ። ኣብ ሸውዓተ መዓልቲ ሓንቲ መዓልቲ፣ ኣብታ ሓንቲ መዓልቲ ኸዓ ሓንቲ ሰዓት እንዳጸለኻ ክንደይ ኢኻ ክትጎይ? ወይ ከዓ ሓንቲ ምዕራፍ ኣብ ሸውዓተ መዓልቲ እንዳንበብካስ ክንደይ ኢኻ ክትጎይ? እዚ መፍተት ጸላኢ እዩ። ሓሳብካ ይዕዝሞ፣ መደባትካ ይዕዝሞ፣ ወረቓቕትካ ይዕዝሞ፣ ስምዒታትካ ይዕዝሞ። ሞት ናይ ደገ ውፂኡ ካብ ቤተ ኣምላኽ ኣፍ ኣቢሉ ኣበይ ኣእትወካ? ኣብቲ ዋዒ ናይቲ መንፈስ ተመን ኣብቲ ዓለም ዘሎ፣ ብተመን እዩ ተታሒዙ ዘሎ ኩሉ ዓለም፣ ኣብኡ እዩ ዘቐምጠካ። ስጋን ስምዒትን ጥራይ እንታይ ዝገብር? ዝቃለስ ማለት እዩ። ኣብኡ ኮፍ ኣብለካ፣ ኣብኡ ትቃጻጸል፣ ስጋኻ ጥዑም መስለካ፣ ትበልዕ፣ ትሰቲ፣ ኩሉ ዓይነት ርኽሰት እውን ክመጸካ ክእል፣ ኩሉ ዓይነት ድኽመታት፣ ምፍራስ ይመጽእ ማለት እዩ። ግን ኦረዲ እንታይ እቲ ስትራተጂ ናይ መን እዩ ተዓዊቱ? ስትራተጂ ናይ ጸላኢ ተዓዊቱ። ስለዚ ብስትራተጂ ዘይከይድ ሰብ ጸላኢ ቀልጢፉ ከፍርሶ ግዜ ኣይወስድን እዩ። ስለዚ ነዊሕ ዝርኢ፣ ነዊሕ ዝጎይ ብጸላኢ ጠጠው ክብል ኣይክእልን እዩ። ርሑቕ ዝርኢ፣ ርሑቕ ክጎይ ዝደሊ ወላ ሓንቲ ክገብሮ ኣይክእልን እዩ ጸላኢ። ምኽንያቱ ሱቕ ኢኻ ትብል። ኣነ ኣይተረዳእንን ነይሩ መጀመርታ እዚ ቅድሚ ሽዱሽተ ሸውዓተ ዓመት ጌና ክንጅምር ከለና ገለ ገለ ጸገማት ይመጽእ እሞ ጎይታ ግን እንታይ ኢሉኒ? ሱቕ በል፣ እቲ ጸላኢ ክውድእ እዩ፣ ንስኻ ኸዓ ክትቅጽል እያ። ምኽንያቱ ካብ ፍቕርን ካብ ሓቅን ኣይትውፃእ፣ ካብኡ ዝወፀ ዘበለ ግን ኩሉ ባዕሉ እንታይ ክኸውን እዩ? ክወድቕ እዩ። ምኽንያቱ ጸላኢ ኣብ ግንዲ ወይኒ ክጸንዕ ኣይክእልን እዩ። ጽንዑ ማለት ንሱ እዩ። ድሕሪ ጸኒዕካ ጸላኢ በቃ ዓቕሉ እዩ ዝጸቦ። ነታ ሽዕኡ ዝመደባ መደብ ከፍርሳ ዝደለየ እንታይ ኣይገብራን እዩ? ከፍርሳ ኣይክእልን እዩ። ምኽንያቱ ጸኒዕካ እኮ። ንሰሙን ዝተመደበ እንድሕር ኮይኑ፣ ወርሒ እንድሕር ቀጺልካ ንሱ ተስፋ ቆሪጹ እዩ ዝኸይድ። ምኽንያቱ ቀዋምነት፣ እታ ትዕግስቲ ኸዓ እንታይ ኣለዋ ኢሉ? ፍረ ኣለዋ። ኣማኒ ብትዕግስቲ፣ ብትሕትና፣ ብርእሰ ምግታእ ክኸይድ ንምንታይ እዩ ዘድልዮ? መፍተት ጸላኢ ከይከውን። መምርሒታትካ በዚ እንድሕር ዘይትሕዞ ኮይንካ ክትውስኽ ኣይትኽእልን እያ። ነጣኹም ዘለኹም በልዎ። መምርሒታትካ ንጹር ተዘይኮይኑ፣ ስትራተጂ ናይ ጸላኢ ንርሑቕ ዘይርኢ፣ ርሑቕ ዘይጎይ፣ ብቐረባ እዩ ዝሓልኮ፣ ብቐረባ እዩ ዝዕንቅፎ፣ ብቐረባ እዩ ዝኸትሮ። ስለዚ በልዎ፣ መምርሒታትካ ንጹር ይኹን፣ ኣተሓሕዛ ምውሳኽካ ኸዓ ንጹር ይኹን በልዎ። ንጹር ይኹን በልዎ። ንጹር ይኹን በልዎ። ካብዚ ሰዓት እዚ በልዎ፣ ሎማዓንቲ በልዎ፣ ክትውስኽ ኢኻ። ተጻረርትኻ በልዎ፣ ጸላእትኻ በልዎ፣ ናቶም ምኽሪ በልዎ፣ ናቶም ስትራተጂ በልዎ፣ ሎማዓንቲ በልዎ፣ እሳት በልዎ፣ እሳት በልዎ፣ ሓዊ ይብላዓዮ በልዎ፣ ሓዊ ይብላዓዮ፣ ሓዊ ይብላዓዮ፣ እሳት ይብላዓዮ፣ እሳት ይብላዓዮ፣ ፋየር በሎ፣ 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 እሳት በሎ። ሎማዓንቲ የማናይ ኢድኩም ሓፍ ኣብሉ፣ ኮፍ ኢልኩም ከለኹ፣ በጌታ በየሱስ ስም በሎ። መምርሒታተይ ክጸንዕ እዩ በሎ። መምርሒ ናይ ህይወተይ በሎ። መምርሒ ናይ ዕላማይ በሎ። ሎማዓንቲ ጸኒዑ ክቕጽል እዩ በሎ። ጸኒዑ ክቕጽል እዩ በሎ። ናይ ጸላኢ ስትራተጂ፣ ናይ ጸላኢ ምኽሪ በሎ፣ ይፍረስ በሎ። ይፍረስ በሎ። ይፍረስ በሎ። ይፍረስ በሎ። ተመን ውጻእ በልዎ። ተመን ውጻእ በልዎ። ምኽርኻን ስትራተጂን በልዎ። ናይ ጸላኢ ምኽሪ በልዎ። ናይ ጸላኢ ምኽሪ በልዎ። ይውደቕ በልዎ። ይውደቕ በልዎ። ይውደቕ በልዎ። ላ በልዎ። ላ በልዎ። ላ በልዎ። ላ በልዎ። ራካቶ ሳካታላ ባንዳ። ካብ እምነት ኣይወፅን እየ በሎ። ካብ ፍቕሪ ኣይወፅን እየ። ካብ መንፈስ ሓዊ ይወፅን እየ። ካብ ብርሃን ኣይወፅን እየ። ናይ ጸልማት ምኽሪ በሎ። በኢየሱስ ስም ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። ካብ ሓይሊ ናብ ሓይሊ በሉ፣ ካብ ክብሪ ናብ ክብሪ በሉ፣ ካብ እሳት ናብ እሳት፣ ካብ ክብሪ ናብ ክብሪ። ክቕጽል እየ በሉ፣ ክቕጽል እየ በሉ፣ ክቕጽል እየ በሉ። ካብ ሓይሊ ናብ ሓይሊ ክቕጽል እየ በሉ፣ ክቕጽል እየ በሉ። ካብ ዘለኹሞ ሓፍ በሉ። ሃሌሉያ። ላፓካቶ ሳካታላ ባንዳ። ሎማዓንቲ ካብ ሓይሊ ናብ ሓይሊ ክትቀጽል ኢኻ። ካብ ሓይሊ ናብ ሓይሊ ክትወስኽ ኢኻ። ናይ ምውሳኽን ምስላጥን ክኸውን እዩ። ክትወስኽ ኢኻ። ክሰልጠካ እዩ። ናይ ምውሳኽ ሰዓት እዩ። ናይ ምውሳኽ ወርሒ እዩ። ናይ ምስላጥ ወርሒ እዩ። እስኪ ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ሻካቱራ ባህታ ኤላ ባንታ ሲካታ ላባንዳ። ሎማዓንቲ ክትውሰኽ ኢኻ። ሎሚ ክትውሰኽ ኢኻ። ሎሚ ክትውሰኽ ኢኻ። ሎሚ ክትውሰኽ ኢኻ። ክትውሰኽ ኢኻ። ክትውሰኽ ኢኻ። ክትውሰኽ ኢኻ። ክትቅጽል ኢኻ። ክትድይብ ኢኻ። ክትፈጥን ኢኻ። ክትፈጥን ኢኻ። የማናይ ኢድኩም ሓፍ ኣብሉ። ኣብ ወርሒ ሰነ በሉ። ማንኛው በሉ። ናይ ጸላኢ ስትራተጂ ዝሓልኽ ዘበለ፣ ዝዕንቅፍ ዘበለ በኢየሱስ ስም ሎማዓንቲ በልዎ ኣይትሓልፍን ኢኻ። በጌታ በኢየሱስ ስም ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ፣ ይፍረስ በልዎ። ኣይትሓልፍን ኢኻ። ይፍረስ በልዎ፣ ይፍረስ በልዎ። ላ በልዎ፣ ላ በልዎ። ካብ በረኸተይ በልዎ፣ ካብ በረኸተይ በልዎ፣ ካብ ቤተሰበይ በልዎ፣ ካብ ህይወተይ፣ ካብ ዕየይ፣ ካብ ኣገልግሎተይ ውጻእ በልዎ፣ ውጻእ በልዎ፣ ውጻእ በልዎ፣ ውጻእ በልዎ፣ ውጻእ በልዎ፣ ውጻእ በልዎ፣ ውጻእ በልዎ። ፋየር፣ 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 ፋየር በሉ። እሳት በሉ፣ እሳት በሉ፣ እሳት በሉ። ሎማዓንቲ ኣብ ዝሓለፈ ወርሒ፣ ሎሚ ኣብ ሰነ ዘድከመካ፣ ዝከታተለካ ኣይክቕጽልን እዩ። በኢየሱስ ስም ኣይክቕጽልን እዩ። በኢየሱስ ስም ኣይቅጽልን እዩ። በኢየሱስ ስም ኣይቅጽልን እዩ። በኢየሱስ ስም ኣይቅጽልን እዩ። ሕማም ኣይቅጽልን እዩ። ድኽነት ኣይቅጽልን እዩ። ስእነት ኣይቅጽልን እዩ። ራፓፓፓፓፓፓ ሻፓፓፓ። ጸልይ ብልሳናት፣ ጸልይ ብልሳናት፣ ጸልይ ብልሳናት። ሎማዓንቲ ከም ቤት ዳዊት እንዳዓበኻ ክትወጽእ ኢኻ። ቤት ዳዊት እንዳዓበየ ተጻሒፉ እዩ። እንዳዓበኻ ክትወጽእ ኢኻ። እንዳደየብካ ክትወጽእ ኢኻ። እንዳሰፋሕካ ክትወጽእ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ጸላእተይ ተበቲኖም እዮም በሉ። ጸላእተይ ተበቲኖም እዮም። ተጻረርተይ ተበቲኖም እዮም። ይበተን በሉ። ይበተን በሉ። ይበተን በሉ። ይበተን በሉ። ጸላእተይ ይበተኑ። ምኽሪ ጸላኢ ይበተን። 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 የማናይ ኢድካ ሓፍ ኣብል። ላፓፓፓ፣ ጸልይ ብልሳናት፣ ጸልይ ብልሳናት፣ ጸልይ ብልሳናት። ራፓፓፓፓፓፓ ሻፓፓፓፓ ኤላባቶሲ። ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ መንፈስ ቅዱስ እሳት፣ መንፈስ ሓዊ ይቀጻጸል። እቲ መሰውኢ ወርትግ ይንደድ። ሎማዓንቲ መሰውኢኻ ወርትግ ይንደድ። እሳት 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 ይንደድ። ይንደድ በል። ይንደድ። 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 ይንደድ በኢየሱስ ስም። ይንደድ በኢየሱስ ስም። ይንደድ በኢየሱስ ስም። ይንደድ በኢየሱስ ስም። ራፓፓፓፓፓፓ ራፓፓፓፓፓ ራፓፓፓፓፓ ራፓፓፓፓ ሻፓፓፓ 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 ሻፓፓፓ። ጸልዩ፣ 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 ጸልዩ። ወርትግ ይንደድ፣ ወርትግ ይንደድ፣ ወርትግ ይንደድ። ዲያቆናት በበታኹም ሕዙ። ካልኦት ግን ጸልዩ። ዲያቆናት ፋሕ በሉ። ራካታ። ጸሎት ጸልዩ፣ ጸልዩ፣ ጸልዩ ብልሳናት። ጸልዩ ብልሳናት። ጸልዩ ብልሳናት። ራፓፓፓፓፓ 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 ሪፓፓፓፓ ሪፓፓፓፓ። ጸልዩ ብልሳናት፣ ጸልዩ ብልሳናት። ሪካታ ኤላፓፓፓ ሻፓፓ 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 ሻፓፓ። ነጣኹም ዘሎ ብየማናይኩም ሕዝዎ። ብልሳናት ጸልዩ፣ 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 ጸልዩ። ሎማዓንቲ ጸላእትኻ ክብተኑ እዮም። ኣእጋር ዝኣስሩ ክብተኑ እዮም። ሓሳባት ዝሕዙ ክብተኑ እዮም። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ደም የሱስ፣ ደም የሱስ፣ ደም የሱስ። ውደቕ በኢየሱስ ስም፣ ውደቕ በኢየሱስ ስም፣ ውደቕ በኢየሱስ ስም፣ ውደቕ በኢየሱስ ስም፣ ልቐቕ በኢየሱስ ስም፣ ልቐቕ በኢየሱስ ስም። ላማንታ ሲካቱ ላባንዳ ኤናናናና ሶናና ኦናና ሳና ኤናናናና ሶናናናና ኦናናናና ሲናናናናና። ሎማዓንቲ ብርቱዕ ቅብኣት ክወድቕ እዩ። ተዳለዉ ነቢያት፣ ነቢያት ጸለይቲ ተዳለዉ፣ ዘመርቲ ተዳለዉ። ሎሚ ናብ ወርሒ ሓምለ ክትውስኽ ኢኻ። ቅብኣትካ ክውስኽ እዩ። ሓይሊ ክውስኽ እዩ። ቅብኣት ክውስኽ እዩ። ሓይሊ ክውስኽ እዩ። ኢና ማንቶ ሲካታ ፋጋታ ሳካቱ ማሃታ ዚካታ ኤላባንታ ሲካታጋ ራባንታ ሲካታ ኤላባንታ ሲካታ ራባባባባባባ ሲማሃታ ኤላባንታ ሲካታ ኤላባንታ ሲካታ ራባባባባባ። ጸልይ ብልሳና፣ ጸልይ ብልሳና። ሎሚ ክሓልፍ ዘይብሎ ይፍረስ በሎ፣ ይፍረስ በሎ። ኤላባባባባባባ ራባባባባባባ ራባባባባባ ራባባባባ ሻባባ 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 ኦ ራባ ይከፈ ይከፈ ይከፈ። ኤናና ማንቶ ሲካቶ ራፓንቶ ሲካታ ኤናማማማ ሻካታ ሪካቶ ሳካታ ኤናማማማ ሴካታ ሪባሃታ ሲካታ ኤላባታ ሲካታ ኦራባታ ኦራባታ ኦራባታ። የማን ኢድኩም ሓፍ ኣብሎ፣ የማን ኢድኩም ሓፍ ኣብሎ። ሻባባባባባባ ሻባባባባባ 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 ሺካታ ሺካታ ሺካታ። ሎማዓንቲ ዘሸገረካ ክወድቕ እዩ። ዘሸገረካ ክወድቕ እዩ። ጠጠው ዘብለካ ክወድቕ እዩ። ጠጠው ዘብለካ ክወድቕ እዩ። ኣይክቕጽልን እዩ። ኣይክቕጽልን እዩ። ኣይቅጽልን እዩ። ናይ ጸላኢ ኣይቅጽልን እዩ። ብስልጣን ወዲ ኣምላኽ ኣይቅጽልን እዩ። ሎሚ ኣይቅጽልን እዩ። ሎሚ ኣይቅጽልን እዩ። ውጻ በልዎ። ላ በልዎ። ላ በልዎ። ላ በልዎ። የማን ኢድኩም ሓፍ ኣብሎ። ህይወተይ ዝሓዘ በሎ። በረኸተይ ዝሕዝ፣ ዕቤተይ ዝኽልክል፣ ቅብኣተይ ዝሕዝ፣ ኣገልግሎተይ ዝሕዝ ካብዚ ሰዓት ጀሚሩ በኢየሱስ ስም ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ፣ ይፍረስ በሉ። የማን ኢድኩም ሓፍ ኣብሉ፣ ኣዒንትኹም ጨፍኑ። ጎይታ ከምዚ ይብል ኣሎ፣ ሎማዓንቲ ሓድሽ ማዕጾ ክኽፈት እዩ። ሓድሽ ማዕጾ ክኽፈት እዩ። ሎሚ ዝኽፈተሎም ኣሎ። ሓድሽ በሪ ዝኽፈት ኣሎ። ሓድሽ በሪ ዝኽፈት ኣሎ። ናይ ቅብኣት በሪ፣ ናይ በረኸት በሪ፣ ናይ ቅብኣት በሪ፣ ናይ በረኸት በሪ ይከፈት። ምውሳኽ ኢኹ፣ ምውሳኽ ኢኹ፣ ምስላጥ ኢኹ፣ ምውሳኽ ኢኹ፣ ምስላጥ ኢኹ፣ ምውሳኽ ኢኹ፣ ምስላጥ ኢኹ፣ ምውሳኽ ኢኹ፣ ምስላጥ ኢኹ። ይወሰኽ፣ ይላ፣ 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 ይላ። ላፓፓፓፓፓ ሻፓፓፓፓ ሻፓፓፓፓ። የእዳውኩም ሓፍ ኣብሎ። እግዚኣብሔር ዝቐብኦም ሰባት ኣለዉ። ሓይሊ ቅብኣት ክፈስስ እዩ። ሓያል ቅብኣት ክፈስስ እዩ። ቅብኣት ክፈስስ እዩ። ቅብኣት ክፈስስ እዩ። ኖራ ፓፓፓፓፓፓ ኤላ ፓፓፓፓፓፓ። ሕለፍ መንፈስ ቅዱስ። ኦራ ፓፓፓፓፓፓ ሪባ ፓፓፓፓፓፓ ሪባ ፓፓፓፓፓፓ ራ ፓፓፓፓፓፓ ኦራ ፓፓፓፓፓ ሻፓፓፓፓፓ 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 ሻፓፓፓፓ ሪባ ፓፓፓፓፓ ሪባ ፓፓፓፓ ሪባ ፓፓፓፓ ሪባ ፓፓፓ ኦራ ፓፓፓፓ ሪባ ፓፓፓፓ ሪባ ፓፓፓፓ። ናይ ነቢያት ቅብኣት፣ ናይ ነቢያት ቅብኣት፣ ናይ ዘመርቲ ቅብኣት፣ ናይ ጸለይቲ ቅብኣት ይሕለፍ በኢየሱስ ስም፣ ይሕለፍ በኢየሱስ ስም፣ ይሕለፍ በሉ፣ ይሕለፍ በሉ፣ ይሕለፍ በሉ። ነው። ሪፓፓፓፓፓፓፓፓ ሻፓፓፓፓፓፓ ሻፓፓፓፓፓፓ ሻፓፓፓፓፓፓ። ኦራባንታ። እስኪ ወርሒ ሓምለ በሎ፣ ወርሒ ሓምለ በሎ። ብቕብኣት እየ ዝኣቱ፣ ብቕብኣት እየ ዝኣቱ፣ ብሓይሊ እየ ዝኣቱ፣ ብሓይሊ እየ ዝኣቱ፣ ብምውሳኽ እየ ዝኣቱ፣ ብኽብሪ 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 እየ ዝኣቱ። ናይ ምውሳኽ፣ ናይ ክብሪ ምእታው ይኹን፣ ምልቃቕ ይኹን፣ ምልቃቕ ይኹን፣ ምልቃቕ ይኹን። ላፓካቶ ሳካታ ላፓንዳ ኤላፓንታ። ከምዚ ይብል ኣለኹ፣ ኣብ ብዙሓት ሰባት ሎማዓንቲ ምፍታሕ ኮይኑ ኣሎ። እግዚኣብሔር ናብ ክብሪ ክትወካ እዩ። ኣብ በረኸት ክትወሰኽ ኢኻ። ኣብ ቅብኣት ክትወሰኽ ኢኻ። ኣብ ስራሕ ክትወሰኽ ኢኻ። ኣብ ኣገልግሎት ክትወሰኽ ኢኻ። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። ንዓኻ ጥራይ፣ ንዓኻ ጥራይ እየ ዝምነ። ሊፓካቶ ሳካታላ ፓንዳ፣ ሪካቶ ሳካታላ ፓንዳ። ካብ ሓይሊ ናብ ሓይሊ ክትከይድ ኢኻ። ብርሃንካ ክደምቕ እዩ። ክብርኻ ክግለጽ እዩ። ናይ ብርሃን ምድማቕ ክኸውን እዩ። ብርሃን ክደምቕ እዩ። ብርሃን ክደምቕ እዩ። ክብሪ ክወጽእ እዩ። ክብሪ ክወጽእ እዩ። ምውሳኽ ክኸውን እዩ። ምስላጥ ክኸውን እዩ። ዝኣምን ኣሜን ይበል። ዝኣምን ኣሜን ይበል። ዝሳነካ የለን ዝሳነካ። ናይ መወዳእታ። ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ራባባባባ ሳካታላ ባጋቶ ጂሰስ ኤካቶ ሳካታላ ባንዳ ራካቶ ሳካታላ ባኣቶ ጂዳ ባንዳ። ሎማዓንቲ በልዎ ነጣኹም ዘሎ ክትውሰኽን ክትስልጥንን ኢኻ በልዎ። ኦ ራካታ ሳካታላ ባንዳ፣ ሎሚ ክትውሰኽ ኢኻ በልዎ። ክትውሰኽ ኢኻ በልዎ። ኣብ ኣገልግሎት ክትውሰኽ ኢኻ። ኣብ ህይወት ክትውሰኽ ኢኻ። ኣብ በረኸት ክትውሰኽ ኢኻ። ኣብ ዓወት ክትውሰኽ ኢኻ። ካብ ዓወት ናብ ዓወት በልዎ። ካብ በረኽቲ ናብ በረኽቲ በልዎ። ካብ ክብሪ ናብ ክብሪ በልዎ። ካብ ሓይሊ ናብ ሓይሊ በልዎ። ክትልቀቕ ኢኻ በልዎ። ክትልቀቕ ኢኻ። ክትወጽእ ኢኻ። ክትድይብ ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ምናልባሽ ሎማዓንቲ ጎይታ ዘይተቐበለ ኣብ ማእኸልና ተልዩ ዕድል ክህብ እየ። ጎይታ ዘይተቐበለ ረካቶ ኦላባንታ ሓድሽ ነፍሲ እንተልዩ ማእኸልና፣ ኦ ራማንታ ሲካ ታላባንዶ። እስኪ ጣቓይት ሃሌሉያ። ኦ ሻካ ታላባቶ ጂሰስ። ሪካ ላባቶ ጂሰስ። ደድሕረይ ክትብሊ ኢኺ ኤሊም። እግዚኣብሔር ኣቦ፣ እግዚኣብሔር ኣቦ፣ ናብ ቤትካ ስለ ዝጸዋዕካኒ፣ ናብ ቤትካ ስለ ዝጸዋዕካኒ፣ ኣመስግነካ ኣለኹ። የመስግነካ ኣለኹ። ኢየሱስ ክርስቶስ፣ ኢየሱስ ክርስቶስ፣ ስለይ፣ ስለይ፣ ኣብ መስቀል፣ ኣብ መስቀል፣ ደሙ ከም ዘፍሰሰ፣ ደሙን ዘፍሰሰ፣ ስለይ ከም ዝሞተ፣ ስለይ ከም ዝሞተ፣ ስለይ ድማ፣ ስለይ ድማ፣ ኣብ ሳልሳይ መዓልቲ፣ ኣብ ሳልሳይ መዓልቲ፣ ከም ዝተንስአ፣ ከም ዝተንስአ፣ ብምሉእ ልበይ፣ ብምሉእ ልበይ፣ እኣምን ኣለኹ። ይኣምን ኣለኹ። ካብዚ ሰዓት ጀሚረ፣ ካብዚ ሰዓት ጀሚረ፣ ንዓለም፣ ንዓለም፣ ንዲያብሎስ፣ ንዲያብሎስ፣ ንጸልማት፣ ንጸልማት፣ ይኽሕድ ኣለኹ። ይኽሕድ ኣለኹ። ንየሱስ ክርስቶስ፣ ንየሱስ ክርስቶስ፣ ከም ናይ ግሊ መድሓንየይ፣ ካብ ናይ ግሊ መድሓንየይ፣ ጎይታይን ገይረ፣ ጎይታይ ኢለ፣ ብምሉእ ልበይ፣ ብምሉእ ልበይ፣ ልበይ ይቕበለካ ኣለኹ። ይቕበለካ ኣለኹ። እግዚኣብሔር ኣቦ፣ እግዚኣብሔር ኣቦ፣ ኣብ መጽሓፍ ህይወት ኣብ መጽሓፍ ህይወት ስመይ ስለ ዝጸሓፍካዮ ስመይ ስለ ዝጸሓፍካዮ ኣመስግነካ ኣለኹ። የመስግነካ ኣለኹ። ሃሌሉያ። ክብሪ እስኪ ንእግዚኣብሔር ይኹን። ሃሌሉያ። ጎይታ ይባረክ። ብጌታ በየሱስ ስም ህይወታ ብስም የሱስ ሽፍነ ኣለኹ። ናብ ሓድሽ ክብሪ ትእቶ፣ ናብ ሓድሽ ሓይሊ ትእቶ። እሳት ናይ መንፈስ ቅዱስ፣ እሳት ናይ መንፈስ ቅዱስ፣ ናይ ጸላኢ ዘበለ ካብ ስጋኣ፣ ካብ ሓሳባ ኩሉ ዝወደቐ ይኹን። ይውደቕ በየሱስ ስም፣ ይውደቕ በየሱስ ስም፣ ይውደቕ በየሱስ ስም። እሳት መንፈስ ቅዱስ፣ እሳት መንፈስ ቅዱስ፣ ሎማዓንቲ ብኹሉ ህይወታ ብሓድሽ ህይወት ትተንስእ፣ ብሓድሽ ብርሃን ትውጻእ፣ ብሓድሽ ብርሃን ትውጻእ፣ ብሓድሽ ህይወት ትውጻእ። ኣብ ቤት ኣምላኽ ትተኸል፣ ብቓል ኣምላኽ ትተኸል፣ ብኹሉ ከለላ ትቀጸር፣ ብሓዊ መንፈስ ቅዱስ ትቀጸር፣ በኢየሱስ ስም ኣሜን። ሪካቶ ሳካታላቫኣቶ ጂሰስ። ናይ እግዚኣብሔር መንፈስ ብስም የሱስ ሸፈንኳ፣ ብስም የሱስ ሸፈንኳ፣ ብስም የሱስ ሸፈንኳ። እስከ ዕልልታ ንእግዚኣብሔር ይኹን። ዕልልታ፣ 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 ዕልልታ። ሃሌሉያ። ጎይታ ይባረክ። እስኪ ጣቕዒት ዕልልታ ደስ ዝበሎ ተልዩ። ጣቕዒት ዕልልታ፣ ጣቕዒት ዕልልታ። ጎይታ ይባረክ። ነጣቕኹም ዘሎ ናይ ምውሳኽን ምስላጥን ወርሒ ኣቲኻ ኢኻ በልዎ። ናይ ምውሳኽን ምስላጥን ወርሒ ኣቲኻ ኢኻ። ክትውስኽ ኢኻ በልዎ። ካብ በሪኽ ናብ በሪኽ ክትወጽእ ኢኻ። ካብ ሓይሊ ናብ ሓይሊ ክትወጽእ ኢኻ። ደው ኣይትብልን ኢኻ። ኣይትዕገትን ኢኻ። ኣይትተሓዝን ኢኻ። እስከ ዕልልታ ንእግዚኣብሔር ይኹን። ሃሌሉያ። እግዚኣብሔር ይባረኽ። ኣብ ማእኸልና ዝውፈ ህፃን ኣሎ። ንቕድሚት ምፁ። ንቕድሚት መን ኣሎ? ኦ ሻካታላባ ኣቶ ጂሰስ። ሪካቶ ሳካታላባ ኣቶ ጂሰስ። ኤናማንቶ ሳካታላባ ኣቶ ጂሰስ። ቃል ኣምላኽ ኣብ ሉቃስ 2 ካብ 22፣ ከምቲ ኣብ ሕጊ እግዚኣብሔር ማህፀን ወላዲቱ ዝኸፈተ ዘበለ ተባዕታይ ንእግዚኣብሔር ተቐደሰ ይበሃል ኢሉ እተጻሕፈ፣ ከምቲ ኣብ ሕጊ እግዚኣብሔር ተባህለ ኸኣ፣ ክልተ ባሮት ወይ ክልተ ጫጩት ርግቢ መስዋእቲ ምእንቲ ክህቡ ኣብ ቅድሚ እግዚኣብሔር ከቕምዎ ናብ የሩሳሌም ወሰድዎ። ንምንታይ ኢና ናይ የሱስ ክርስቶስ ናይ ምውፋይ መስርሕ መምርሒ ንኽተል? ትኽክል፣ የሱስ ቀዳማይ ናህና መምርሒ እዩ። ህፃናት ከኣ ኩሉ ግዜ ኣብ ቅድሚ እግዚኣብሔር፣ ኣብ ቅድሚ ቤተ ኣምላኽ፣ ኣብ ቅድሚ ጎይታ ከነቕሞም፣ ናብ ቤተ ኣምላኽ፣ ናብ ክርስቶስ ከኣ እንታይ ክንገብሮም? ክንውፍዮም ናይ እግዚኣብሔር ቃል እዩ ማለት እዩ። እግዚኣብሔር ይባረኽ። ሎማዓንቲ ድማ ንወድና ብስም የሱስ ክንውፍዮ ኢና። ህይወቱ ብምሉእ ንክርስቶስ ክኸውን ክንጽሊ ኢና። ሪካ ላባኣቶ ጂሰስ። ኢታን ሎማዓንቲ ብስም የሱስ ጽልየሉ ኣለኹ። ናይ ጎይታ ሓይሊ ምስኡ ይኹን። ብጸጋ፣ ብጥበብ፣ ብቑመት ይዕበ። ኦ ራካቶ ሳካታላባ ኣቶ ቺዳ ማንዳ። ንኢታን ሎማዓንቲ ብስም የሱስ ክርስቶስ እባርኾ ኣለኹ። ዘበን ህይወቱ ንክርስቶስ ይኹን። ብመንፈስ ጥበብ፣ ብመንፈስ ምኽሪ ይዕበ። ብናይ እግዚኣብሔር ከለላ ይዕበ። ብጸጋን ብጥበብ ብቑመትን ይዕበ። ዘበን ህይወቱ ኩሉ ንኽብሪ ኣምላኽ ይኹን። ዘበን ህይወቱ ኩሉ ንኣምላኽ ይኹን። ካብ ሓድሽ ክብሪ ናብ ሓድሽ ክብሪ ይጓዓዝ። ናይ ንእስነቱ ዕድመ ብምሉኡ ንክርስቶስ ይከለል። ብስም የሱስ ይከለል። ሎማዓንቲ ብስም የሱስ ክርስቶስ ባረክዎ። ብስም የሱስ ክርስቶስ ባረክዎ። ብስም የሱስ እውፍዮ ኣለኹ። ኣብ ቅድሚ እግዚኣብሔር የቖሞ ኣለኹ። ብስም የሱስ ዘመን ዕድመኡ ስጋዕ ናይ ኣምላኽ ፍልጠት ብምስትውዓል ዝወስዶ፣ እግዚኣብሔር ኣብ ቤተ ኣምላኽ ክኽለል፣ ኣብ ሓለዋ ኣምላኽ ክኽለል ሎማዓንቲ ባረክዎ። ብስም የሱስ ባረክዎ። ብስም የሱስ ክርስቶስ ድማ እውፍዮ ኣለኹ። ብጌታ ብየሱስ ክርስቶስ ስም ኣሜን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ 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 ዕልልታ። ጎይታ ይባረኽ። ምናልባሽ ገሌና ብዙሓት ዘይወፈና ደቅና ክነምጽኦም ኣለና። ብፍላይ ኣብ ጎይታ ከይመጸና ከለና ዝወለድናዮም፣ ወላ ደቂ 10 ይኹኑ፣ ደቂ 11፣ ደቂ 7 ወላ ይኹኑ፣ ኣብታ ጎይታ ዝተቐበለትላ እታ ስድራ ቤት ኦልረዲ እቶም ቆልዑ ኸኣ ይውፈዩ ማለት እዩ። እግዚኣብሔር ይባረኽ። የሱስ ጌታ ነው። እስኪ የማናይ ኢድኩም ሓፍ ኣብሉ። እግዚኣብሔር ሰናይ ይበሉ። እግዚኣብሔር ፍቕሪ ይበሉ። ኣምላኽ መስፍን ሰላም ይበሉ። ሰላም ኣምላኽ ኣለኒ በሉ። ሓጎስ ኣምላኽ ኣለኒ። ፍቕሪ ኣምላኽ ኣለኒ። እስከ ዕልልታ፣ ዕልልታ፣ ጣቒት፣ ጣቒት፣ ጣቒት። ሃሌሉያ። ናይ መወዳእታ ሓንቲ መዝሙር። ሃሌሉያ። ጣቒት፣ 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 ዕልልታ። ኣውሊ ኾንካኒ ጠጢዐ፣ ከም ጽሕዲ ሊባኖስ ሱር ሰዲደ፣ ጽባቐ ጽባቐይ ተመሊሱ ዓጊበ፣ ኣተርኪሱኒ መንፈስካ ብኣኻ ዓጊበ። እስከ ዕልልታ ጭብጨባ፣ ሃሌሉያ። ዕልልታ። ሽብሸባ፣ ሽብሸባ። ዕልልታ የለን፣ ዕልልታ የለን፣ ዕልልታ የለን። ሽብሸባ። ኣውሊ ኾንካኒ ጠጢዐ፣ ከም ጽሕዲ ሊባኖስ ሱር ሰዲደ፣ ጽባቐይ ተመሊሱ ዓምቢበ፣ ኣተርኪሱኒ መንፈስካ ብኣኻ ዓጊበ። ኣውሊ ኾንካኒ ጠጢዐ፣ ከም ጽሕዲ ሊባኖስ ሱር ሰዲደ፣ ጽባቐይ ተመሊሱ ዓጊበ፣ ኣተርኪሱኒ መንፈስካ ብኣኻ ዓጊበ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ ኮይኑለይ ኣኸዛ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ ኮይኑለይ ውራየይ፣ ውራየይ ምምላኽ ንዓኻይ ውራየይ፣ ውራየይ ምምላኽ ንዓኻይ ውራየይ፣ ውራየይ ምምላኽ ንዓኻይ ውራየይ፣ ውራየይ ምምላኽ ንዓኻይ ውራየይ። እመስግነካ፣ እባርኸካ፣ እውድሰካ ንዓኻ ጥራይ። ዘይንዓኻ ምኽባር ካልእ የብለይን ውራይ፣ ዘይንዓኻ ምኽባር ካልእ የብለይን ውራይ፣ ዘይንዓኻ ምኽባር ካልእ የብለይን ውራይ፣ ዘይንዓኻ ምኽባር ካልእ የብል። እስኪ ካብ በጻሕካኒ ሰማያዊ ምብጻሕ ዝምረ ክብረልካ የሱስ ኣብ ጸጽባሕ። ካብ በጻሕካኒ ሰማያዊ ምብጻሕ ዝምረ ክብረልካ የሱስ ኣብ ጸጽባሕ። ብርክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻዩ ብሓቂ ብሓቂ። ብርክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ። እስከ ጉባኤ ብሓንሳብ ውራየይ፣ ውራየይ ምምላኽ ንዓኻይ ውራየይ፣ ውራየይ ምምላኽ ንዓኻይ ውራየይ፣ ውራየይ ምምላኽ ንዓኻይ ውራየይ፣ እስከ ኣነ ዘይተጸበኽዎ ዘገርም ግብሪ ምግባር ልማድካ፣ ኣነ ዘይተጸበኹ፣ እስከ ሽብሸባ። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ፣ ኣነ ዘይተጸበኽዎ ዘገርም ግብሪ፣ ሓድሽ ነገር፣ ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ፣ ዘይተለምደ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ። እስከ ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎኒ ኣነ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎኒ ኣነ። ኩነታተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ከምላኽ። ነገራተይ ከም ዘለዎ ይጽናሕ፣ ኣየቋርጽ። ሕቶታተይ እንዳተሰርሐ ይጽናሕ፣ ኣየቋርጽን ንዓኻ፣ ንዓኻ፣ ኣየቋርጽን ንዓኻ ምምላኽ፣ ኣየቋርጽን፣ ኣየቋርጽን። እስከ ከምዚ በሎ። ድል አስለምዶኛል ጠላትን ማሸነፍ፣ ረግጬው አልፋለሁ ሽጠሩ ቢሰለፍ። ኢየሱስ ነው ጉልበቴ ስልጣንን የሰጠኝ፣ አሸናፊው ጌታ አሸናፊ ያደረገኝ። ዘመን መጣ መጣ የማኗ ወራቱ፣ ኢየሱስ የሚከብርበት ሲመለክ በቤቱ፣ ባማረው ዝማሬ ቅኔው ለእርሱ ነው። የይሁዳ አንበሳ መታመኛዬ ነው፣ መታመኛዬ ነው፣ መታመኛዬ ነው። መደገፍያየ ነህ። ኣነ ዘይተጸበኽዎ፣ እስከ ናይ መወዳእታ ሽብሸባ። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ፣ ኣነ ዘይተጸበኽዎ ዘገርም ግብሪ ምግባር ልማድካ፣ ኣነ ዘይተጸበኹ ሓድሽ ነገር፣ ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ፣ ሓድሽ ነገር ምግባር ልማድካ ዝኾነ። ሃሌሉያ። ስም እግዚኣብሔር ኣምላኽ ይባረኽ። ስሙ ብሩኽ ይኹን። ኣሜን። እስኪ ንጎይታ ደጊምኩም ዕልልታ ሃብዎ። ሃሌሉያ። ኣምላኽ ሰናይ ፕሮግራም ኣብዚ ክንውድእ ኢና። ምናልባት ገለ ሓበሬታ ክበኩም። ጽባሕ ሶኒ ከምቲ ኩሉ ሻዕ ወርሒ ወርሒ ንገብሮ ናይ ሆም ኔትወርክ መዓልቲ ስለ ዝኾነ፣ ስለዚ ኩላትኩም መምስቶም ናይ ጉጅለ መራሕቲ ኮንታክት ግበሩ። ጽባሕ ሶኒ ሰዓት 3 ኣብቲ ትእከብሉ ዝነበርኩም ማለት እዩ። እቶም ኣብ ሆም ኔትወርክ ኣቲኹም ትሳተፉ ማለት እዩ። ስለዚ ጽባሕ ሶኒ ስለ ዝኾነ፣ ብዝተኻእለኩም መጠን ኣብቲ ትእከብሉ ቦታ ክትርከቡ ጽቡቕ እዩ። የሱስ ክርስቶስ ጎይታ እዩ። ካልእ ሰሉስ ሰዓት 2 እውን ካብ ኮሌጅ፣ ተምሃሮ ናይ ኮሌጅ ኮንኩም ግን ዝሓለፈ ብኩራት ዝነበረኩም፣ ሰሉስ ጽባሕ ከምቲ ዝሓለፈ ዝተሓበረ ናይ ድግማ ናይ ሪቪዥን ግዜ ክህሉ ስለ ዝኾነ፣ ሰዓት 2 ኣብዚ ቦታ እዚ ክንረከብ ኢና ማለት እዩ። ብኡ ድማ እቲ ዝሓለፈኩም፣ ካብ ዝሓለፈ እቲ ኮሌጅ ዝሓለፈኩም፣ ጽባሕ ሰሉስ ሪቪዥን ገይሩ ክትደግምዎ ኢኹም። የሱስ ክርስቶስ ጎይታ እዩ። ኣምላኽና ሰናይ። ኣሜን። ዓርቢ ድማ ኣብ ሰዓትና ማለት እዩ፣ ተምሃሮ ኮሌጅ ሰዓት 2 ኣብ ሰዓትና እዩ። ቀልጢፍና ንምጻእ፣ ንጎይታ ክንባርኾ ኢና፣ ክንከይድ ኢና። የሱስ ክርስቶስ ጎይታ እዩ። ዘላለማዊ እግዚኣብሔር ክብሪ ንህበካ ኣለና። ብስም የሱስ ክርስቶስ ስለ መንፈስካን ቃልካን ክብሪ ንህበካ። ካብ ሕጂ ንዘለኣለም ኩሉ ክብሪ ንዓኻ ይኹን። ብሽም የሱስ ኣሜን። ተሳጊርካ ኢኻ እንዳበልኩም ሰላም በልዎ ነቲ ብጎንኹም ዘሎ።